ዶ ጥዑም ኢልካ ሽኮር ይደሊ። ጽቡቕ ኣለኹ ኣብዛ መሬት ገነት ረኺበ። ወርቂ ክደሊ ከምዛ ዋዛ ኣልማዝ ረኺበ። ወርቂ ክደሊ ከምዛ ዋዛ ኣልማዝ ረኺበ። ጽቡቕ ኣለኹ ልዕሊ ዝመው እንታይ ይድለ። መዓር ሒዝካ ዶ ጥዑም ኢልካ ሽኮር ይደሊ። መርሓባ የሕዋተይ፣ ከየጸብየኩም ንጀምር። የሕዋተይ፣ ሸር በልዎ ቀልጢፍኩም እሞኒ፣ ኣገዳሲት መልእኽቲ እያ ዘላትኒ ንኹላትና ኣብ ሙሉእ ዓለም ዘለና። ኣብዚ ሜድያ ሰሚዕኩሞ ትኾኑ ኢኹም። ቅድሚ ምጅማርና ሓደ ክልተ ቃላት ክብል እየ፣ መታን እቶም ካልኦት ክእከቡ። ድሓር ከኣ እንታይ ክትዛረቢ ዘለኺ ከይብሉኒ። ቀዳማይ ነገር ናይ ሹፋ ትማሊ ኣምፅአ ነይረ። እዚ ግን ናይ ኩላትና ኢንተርናሽናል ካብ ኩሉ ዓዲ ዘለኹም እተዉ በጃኹም። ናይ ሹፋ ኣምፅአ ነይረ። እቲኣ ቪድዮ ዓሚ ዝሰራሕኽዋ እያ። ሓቂ ሓይሽ ቅድሚ ሕጂ ከማን ክንደይ ሰሪሐ ነይረ። ሹፋ ብነፃ ከይኸፈልካ ክተውፅእ ትኽእል ኢኻ። እቲ ሊንክ ሓድገልኩም እየ ኣብቲ ዩቲዩብ። ከይኸፈልኩም፣ ንዓኹም እሱ ዝያዳ። ሳምታይምስ እቲኦም ገዛ ክራይ ገለ እንድሕር ዝካረይ ኣለካ ካልእ ሹፋ እዮም ዝደልዩ። ኣዞ ገሊኦም ግን ይቕበልዎ እዮም። እሱ ከማን ኣዞ ንዓኹም ኣንፈት ክህልወኩም ብዛዕባ እንታይ ኣሎ፣ ኣዞ ጽቡቕ ድዩ ዘሎ ናተይ ሹፋ ኣብ ብላክ ሊስት ኣትየ ድየ ገለ ኢልኩም ክትፍትሽዎ ማለት እዩ። ኣብ ካልእ ዓዲ ዘለኹም እቲ ቪድዮታት እንድሕር ርኢኹሞ ከማን ይጠቕመኩም እዩ። በርኪ እቲ ኣጋባብ ኩሉ ሓደ እዩ። ኣብ ዝኾነ ዓዲ ሹፋ ከዓ ብጀርመን ይበሃል ማለት እዩ። ካልእ ከዓኒ ኩሉ ግዜ ትሓቱኒ ወረቐተይ ታሴራይ ከናውሕ እንድሕር ደልየስ ከምኡ ይሓቱኒ ድዮም? ናይ ሹፋ ወይ ዕዳ ኣለካ ዶ ይሓቱኒ እዮም? ኖርማል ኣይሓትኹምን እዮም። እንድሕር ሓቲቶምኹም ከዓ ጸሓፉለይ። ኣነ ከምቲ ዝፈልጦ ግን ኣይሓትኹምን እዮም። ብርከቲ ሹፋ ምስቲ ናትካ ታሴራ ፓስፖርት ዘታሕዝ ነገር የብሉን። ባዕልኻ ከዓ ዕዳ ኣለኒ ዶ ገለ ዶ ክትብሎም የብልካ። እንድሕር ከምኡ ባዕልኻ ኢልካዮም ኦፍ ኮርስ ክትኽትኹኻ ይኽእሉ እዮም። ከምቲ ኣነ ዝፈልጦ ግን እዚኣ ከዓ ቀጻሊ እያ። እቲ ጸገም እንታይ እዩ? ኣነ ኣብ ቪድዮ ይሰርሕ ምሽ፣ እቲ ቪድዮ ስለ ዘይረኣይ ጸጸኒሑ ሓደ ሕቶ ይመጻኒ። ቀጻሊ ሓደ ሕቶ እዩ ዝመጻኒ። ኣነ ከማን really I don't know ብምንታይ ሼር በልዎ ምባሌ ከዓ ብከምዚ ምኽንያታት እዩ። ቅድሚ ዓሚ ሰሪሐያ እቲኣ ቪድዮ፣ ዓሚ ክብሎ ኣለኒ ወይ ያ ዓሚ ክትብሎ ትኽእል ኢኻ። ዓመት ገይሩ ኣሎ፣ ልዕሊ ዓመት ካብ ዝሰርሓ። ግን ትማሊ ሕጂ ሹፋ ብነፃ ክተውፅእ ትኽእሉ ኢኹም ክብሎም ከለኹ መብዛሕትኡ ሰብ ኣይፈለጠን ነይሩ። እዚ ከዓ ነየ እቲ ምስክር። ከምኡ ከዓኒ ናይ ሬስት ሹት ኣምፅአ ነይረ ቪድዮ፣ እሱ ከማን ረኣይዎ። ካልእ ከዓ ብዙሕ፣ ያ፣ ክስታይ እዚ፣ ያ፣ እቲ ሹፋ ባነ እቲ ፈሚታ እንድሕር ደልይዎ ብውሕዱ 3 ወርሒ ክኸውን ኣለዎ። ስለዚ ኣብቲ ገዛ ትደልይሉ ግዜ ኢኹም ተውፅዎ። በርከት ብነፃ ተውፅኦ ትኽእል ከዓኒ ሓንሳብ ኣብ ዓመት ጥራይ እያ። ኣብ ድላይካ ግዜ ሓንሳብ ኣብ ዓመት ክተውፅኦ ትኽእል ኢኻ። ኦኬ፣ ሎማዓልቲ ሕጂ ክንጅምር ኢና። ደሓን እኹላት ኣይኮናን ሰባት፣ ግን ሼር በልዎ እሞ እዚ ላይፍ መታን ቀልጢፉ እቲ ሰብ ክመጽእ። ሎማዓልቲ ኣርእስቲ ናተይ እንታይ እዩ? ብዛዕባ ሜላቶኒን፣ ሜላቶኒን እንታይ እዩ? ትፈልጥዎ ዶ? ሜላቶኒን እንታይ እዩ? እንታይ እስከ ዝኾነ እንታይ ትፈልጡ ብዛዕባ ሜላቶኒን? እንታይ እዩ? ቫይታሚን ድዩ? እንታይ እዩ? ሆርሞን ድዩ? እንታይ እዩ? እስከ ቫይታሚን በሉ ወይ ሆርሞን በሉ ወይ ካልእ ዝትፈልጥዎ ዝኾነ ነገር ወይ ክልተ ግበሩ ዘይትፈልጥዎ። እዚ ኣገዳሲ ኣርእስቲ እዩ። ኣብ ሜድያ ከማን ሎሚ ብዙሕ ቅነ መፂኡ ነይሩ። ኣብዚ ሜድያ፣ ኣብ ኢንተርኔት ድዩ፣ ኣብ ጋዜጣ፣ ኣብ ኩሉ ኣገዳሲ ንኩላትና። ክልተ፣ ኦኬ በል፣ ክጅምር እየ በቃ። Thank you። ያ፣ thank you። መልሲ ከማን ምሃብ ጽቡቕ እንድዩ። መልሲ ከዓ ኩሉ ግዜ ሃቡኒ። ዝሓተኩም ኣብቲ ዩቲዩብ ድዩ ገለ ከማን ቀጻሊ መልሲ ሃቡኒ። በርከ ከምዚ በይነይ ዝዛረብ እዩ ዝመስለኒ። Sleeping hormone። Yeah, it's not bad። Yeah, sleeping hormone ይብል ኣሎ። እወ። ንፍዕቲ ሩት። ሜላቶኒን ማለት ብሓጺሩ ከም ሆርሞን እዩ ክትብሎ ትኽእል ኢኻ። ኣብ ነብስና እቲ ናይ ድቃስን ናይ ድቃስ ኩነታትካ ዝስተኻኽል ማለት እዩ፣ ሆርሞን ማለት እዩ። ሕጂ ግን ኣብዚ ቀረባ ግዜ እዚ፣ እቲ ሰብ ሓቂ ሓይሽ ሜላቶኒን ክትብሎ ከለኻ መብዛሕትኡ ሰብ፣ ንስኻትኩም ጥራይ ዘይኮነት፣ ኣይፈልጥዎን እዮም። ዝኾነ ታራ ሰብ ብዙሕ ኣይፈልጥዎን እዮም። ሕጂ ግን ብብዝሒ ሞድያን ኮይኑ፣ ሞድያን ምዃኑ እንታይ እዩ ከዓኒ፣ ብብዝሒ ኣብ ዩቲዩብ ድዩ ኣብ ቲክቶክ ድዩ፣ ኣንስቲ ድየን ሰብኡት ድዮም፣ ብሕልፊ ኣንስቲ ከምኡ የማኽራ። ኣነስኒ ሜላቶኒን ታብሌትን ይወስድ እየ፣ ድቃስ ክኣበኒ ከሎ እሱ ይወስድ እየ። ድማ ብዘይ ሓኪም ክትገዝኦ ትኽእል ኢኻ። ሓኪም ናይ ግድን ክጽሕፈልካ የብሉን። ኣብ ዝኾነ DM፣ ሮስማን፣ ድሮገሪ፣ ኣብ ዝኾነ ትረኽቦ ኢኻ፣ ኣብ ዝኾነ ድኳን፣ ኣብ ኣሜሪካ ድዩ ኣብ ኤውሮጳ። እዚ ከኣ እዩ እቲ ሓደገኛ ዝገብሮ። ሕጂ እንታይ ድዩ እቲ ሓደገኛ ዝገብሮ ከኣኒ፣ ካብ ኩሉ ቆለውዕ ክህብዎም ጀሚሮም። እቲ ጉሚ ቢያሽን ትፈልጥዎ ትኾኑ፣ ከምዚ ማስቲካ ዝመስል ካራሜለ ማለት እዩ። ጉሚ ቢያሽን ኣብ ጀርመን፣ ኣብ ኩሉ ኣብዚ ሃብታማት ዓድታት ኣሎ። ከምዚ ማስቲካ ዝመስል ካራሜለ እዩ። ድማ እቲ ባኮ ከማን ከምዚ ያ ሕብራዊ እዩ። በቃ ኖርማል ካራሜለ እዩ ዝመስል፣ ግን ሜላቶኒን እዩ። ስለዚስ ሆርሞን ኢኻ ትወስድ ዘለኻ። እቲ ሆርሞን ክትብሎ ከለኻ ከኣ ሲንቴቲክ እዩ። እዚ ማለት እዚ ሲንቴቲክ እዮም ዝሰርሕዎ ባዕሎም። ሕጂ እቲ ሞዳ ኮይኑ ዘሎ ከኣ ንደቀይ ስኒ ክርብሹኒ ከለዉ ድቃስ እንድሕር ኣብዎም እሱ ሂበዮም እየ ዘደቅሶም ኢለን ብዙሓት ኣዴታት ንኻልኦት ኣዴታት በዚ ሶሻል ሜድያ የማኽራ። ኣነ ከማን ሓደ ክልተ ግዜ ሰሚዐ ኣለኹ ኣብዚ ቲክቶክ፣ ያ ሜላቶኒን ሂበን ወይ መደቀሲ ሂበን ደቀን ይወጻ። ምሻለኩም ገለ ዝሳለጠ እንድሕር ኣለካ ወይ ክትወጽእ እንድሕር ደሊኻ፣ እዚ ኸኣ ብጣዕሚ ሓደገኛ እዩ። ኣብዚ ቀረባ ግዜ እዚ ከኣኒ፣ ሶሪ፣ ይቕሬታ፣ እዚኣ ሙዚቃ ተንኪፈ ኣብዚ ኣይፓድ። ሕጂ ኣብዚ ሜድያ ምምጽኡ ሕጂ ብብዝሒ ከኣኒ እንታይ እዩ፣ ሓንቲ ኣብ ኪንደርጋርተን ነቲኦም ቆለውዕ ቀጻሊ ከምኡ ትህቦም ነይራ። ኣብ ኣሜሪካ ከማን ኣብ ትምህርቲ ሓንቲ መምህር ከምኡ ተኣሲራ፣ ኣብ UK ይመስለኒ፣ እንድዒ ኣብ መቸም ዓዲ እንግሊዝ እዩ ከምቲ ዝረኣኽዎ፣ ነቲኦም ቆለውዕ ቀጻሊ ከምኡ ትህቦም ነይራ። ሽዑ እቲኦም ስድራ ቤት ከይፈለጡ፣ እቲኦም ቆለውዕ ቀጻሊ ደኺሞም ይመጹ ነይሮም ካብ ትምህርቲ። ክድቅሱ ከሎ፣ ምስ መጹ ከማን በቃ ቀጻሊ ስኒ ትኽስ ይብሉ። መዓስ እዮም ዝድቅሱ፣ መዓስ እዮም ዝትስኡስ ዘይትፈልጦም። ሽዑ ሓደ ቆልዓ ካብኦም ከኣኒ ከቢድ ረስኒ ሒዝዎ። ከቢድ ረስኒ ምስ ሓዞ፣ ሽዑ እቲኦም ስድራ ቤት ብዙሕ ርሂጹ፣ ከቢድ ረስኒ ምስ ሓዞ፣ ናብ ሆስፒታል ወሲዶሞ። ኣብ ሆስፒታል ሽዑ ደሙ ምስ ፈተሽዎ፣ ብብዝሒ ሜላኒን ተረኺብሉ፣ ሜላቶኒን ተረኺብሉ። እቲ ሜላቶኒን ምስ ረኸቡ ሽዑ፣ ዋ፣ እዚ ደኣኒ እንታይ ትህብዎ ዲኹም ተባሂሎም እቲኦም ስድራ ቤት። ድሕሪ ክንደይ ሽዑ ረኺቦም ማለት እዩ። እቲኣ ኣብ ኪንደርጋርተን ከምኡ እቲኣ ሰበይቲ ሓላፊት ናይቲ ኪንደርጋርተን ባዕላ እያ ትህቦም ነይራ። መታን ክድቅሱ እቲኦም ቆለውዕ። ሕጂ ን6 ወርሒ ተፈሪዳ ኣላ። ኣብዚ ሜድያ ብኸምኡ እዩ ብብዝሒ መጺኡ ነይሩ። ምናልባት ገሌኽን ርኢኽንኦ ትኾና። ሓንቲ ሓበሻ ከማን መሊሳ ሼር ኢላቶ ኣላ። ሓንቲ ፍሬንድስ ናተይ ከማን ኣብዚ ቲክቶክ። ኣጋጣሚ ከኣኒ ብዘይ በዚ፣ ኣብዚ ቀረባ ግዜ እዚ ከምኡ ሓሲበ ነይረ እዚኣ ፊልም ክሰርሓ፣ በርከ ንኻልኦት ኣዴታት ይርኢ እንድየ፣ ከምዚ ንደቅኽን ሃባ፣ ከምዚ ጽቡቕ እዩ ገለ ኢለን የማኽራ። ሕጂ ብጠቕላላ እንታይ ክብለኩም ይደሊ፣ ዝኾነ ንሪኦ ኣብ ኢንተርነት ጽቡቕ እዩ ዝበለና ሰብ ክንሰምዕ የብልናን፣ ክንፍትሾ ኣለና። ሓቂ ድዩ ኢልና በጃኹም ናተይ ከማን ከምኡ ፈትሽዎ። ብርከ ደሓር እስኻ ኢኻ ትሕተተሉ፣ ደሓር እስኻ ኢኻ እቲ ሳዕቤኑ ትረኽቦ ማለት እዩ። ብርከ እዚ ናይ ሞዳ ማለት እዩ። ሕጂ ኖርማል ከማን ብሕጊ፣ እቲ መንግስቲ ይጋገይ ኣሎ በሃሊት እየ ኣነ። ክሽየጥ ኣይግብኦን ነይሩ እዚኢታት። ብርከ ክድቃስ እንድሕር ኣቢካስ እቲ ምኽንያት ክትደልዮ ኣለካ። ካልእ ከዓ 1100 ፖሲቢሊቲ፣ ኣጋባብ ኣሎ፣ ከመይ ጌርካ ድቃስካ ክተስተኻኽል ከም ትኽእል። ቀጥታ ናብ ሆርሞን፣ ናብ ገለ ክትሰግር ስኒ ሓደገኛ እዩ። ብርከ ነቲኦም ቆለውዕ ድማ ሓድሽ እዩ፣ ሞዳ እዩ። ስለዚ ናይ ነዊሕ ሳዕቤኑ ከማን ክሳብ ሕጂ ኣይፈለጥዎን ኣለዉ። እቲ ሳዕቤን ናይ ሜላቶኒን ስኒ እንታይ እዩ ኣብ መጻኢ ግዜ ምስ ጎበዙ? ገሊኡ ድሮ ፈሊጦሞ ኣለዉ። ኣብ ኣናጹ፣ ኣብ ሲቢሪሸ ሃምስታ፣ ከምዚ ኣናጹ ዝመስላ ሲቢሪሸ ሃምስታ፣ ሃምስታ ትፈልጥዎ ትኾኑ ጀርመን ዘለኹም፣ ሄምስታ ብእንግሊዝ፣ ካብ ሲቢርየን ዝኾና ኣብአን ፈቲኖሞም እቲ ከኒናታት፣ ሕጂ ውጽኢቱ ክነግረኩም እንድየ ኣብዚ መጻኢ ሕጂ፣ ግን ካልእ ውጽኢቱ ኸ ኣብ ነዊሕ ግዜ ኸ እንታይ ኣሎ ኣይተፈለጠን ኣሎ። በርኪ መብዛሕትኡ ግዜ ዝኾነ ከኒና፣ ዝኾነ ሜዲኬሽን ኣብ እንስሳ እዮም ዝፍትንዎ። ሕጂ ግን ከምዚ ሞዳ፣ ከምዚ ቫይታሚን እየን ዝወስድኦ እዚአን ኣንስቲ፣ ንደቀን ከዓ ከም ቫይታሚን ይህብኦም። እዚ ግን ቀሊል ጉዳይ ኣይኮነን። ስለዚ ሕጂ እንታይ ክብለኩም ይደሊ? ቀዳማይ ነገር ኣዴታት ከማን ዝጠነሳ ክወስድኦ ጭራሽ የብለንን። ሓደ። ካልኣይ ነገር ዲፕሬሽን ዘለዎ ሰብ ጭራሽ ክወስዶ የብሉን። ፐርከ ኦልሬዲ ኣብ ግዜ ጸልማት፣ ኣብ ግዜ ዊንተር፣ ኣውቶማቲክሊ ዝያዳ ሜላቶኒን ኣብ ደምና ኣሎ። ብኸምኡ ኢና ከማን ድሕር ኣስተብሂልኩም፣ ኣብ ግዜ ዊንተር ዝያዳ ድቃስ ደስ ይብለና፣ ዝያዳ ስቕ ኢልና ንደክም። እቲ ፀሓይ ክትመጽእ ከላ ከዓኒ ውሑድ ድቃስ ኣይጎድኣናን ማለት እዩ። ወይ ጽቡቕ ይስምዓና ነብስና። ኣብ ግዜ ዊንተር ግን በቃ ድቃስ ድቃስ ጥራይ ነብስኻ ይእዝዘካ ማለት እዩ። ስለምንታይ እዚ ከዓኒ ወይ ዲፕሬሽን ከማን ኣለካ፣ ስለቲ ጸልማት ዝኾነ፣ ስለ ፀሓይ ዘየለ፣ ቫይታሚን ዲ ስለ ዝጎድለካ። ቫይታሚን ዲ ቅድሚ ሕጂ ቪድዮ ሰሪሐ ኣለኹ። እቲ ኣብ ቀዳመይቲ ፓርት ብሕልፊ በጃኹም ኩላትኩም ረኣይዋ፣ ሼር በልዋ። ናይ ቫይታሚን ዲ ምስኡ ዝተተሓሓዘ እዩ። በርከ ቫይታሚን ዲ ከማን ቫይታሚን እዩ ዝበሃል እምበር እሱ ንባዕሉ ሆርሞን እዩ። ስለዚ እቲ ምስ ድቃስና ከዓ ብጣዕሚ ኣብ ድቃስና ከዓ ዓቢ ተራ እዩ ዝፃወት። ቫይታሚን ዲ ጉድለት እንድሕር ኣለካ ድቃስ ናትካ ወይ ይጎድለክ፣ ጽቡቕ ኣይትድቅስን፣ ወይ ነዊሕ ደቂስካ ከምዘይደቀስካ ይስምዓካ፣ ወይ ድማ ዲፕሬሽን ይሕዘካ፣ ፍርሃት ይሕዘካ። እዚ ብዙሕ ነገር እዩ። ሕጂ መሊሰ እቲኣ ናይ ቫይታሚን ዲ ክነግረኩም ኣይክእልን እየ። ግን ክሳብ ክንደይ ድቃስ እንድሕር ውሒድካ፣ ክሳብ ክንደይ እቲ ነብስኻ ኔርቮስ ትኸውን፣ ከምዚ ቀልጢፍካ ዝኾነ ነገር ኣይትፃወርን። ስለዚ እሳ ረኣይዋ ቫይታሚን ዲ፣ ያ ሰለስተ ቪድዮ እየን። ናይ ኦሜጋ ድራይ ቫይታሚን ዲ ፍልልዩ ከማን ኣብ ካልእ ቪድዮ መሊሰ ገሊፀ። ብርከ ብዙሓት ኣዴታት፣ ብዙሓት ሓበሻ ከዓኒ እቲ ኦሜጋ ድራይ ናይ ዓሳ ዘይቲ እንድዩ እሱ ንባዕሉ፣ እሱ ከማን ኣገዳሲ እንድዩ። ግን ቫይታሚን ዲ ድራይ ይመስሎም ኣይኮነን። ግን ክልቲኡ ግን ብሓንሳብ እንድሕር ወሲድካዮ፣ ተመራፂ እዩ። ግን እቲ ቪድዮ ብዓብዩ ረኣይዎ፣ ብርከ ሕጂ መሊሰ ኩሉ ክደግሞ ይደሊን እየ። ሕጂ እቲ ዲፕሬሽን ሜላቶኒን እንድሕር ወሲድካ እቲ ዲፕሬሽን ናትካ ከግድዶ ይኽእል እዩ፣ ወይ ድማ ዘይነበረካ ዲፕሬሽን ከም ዝሕዘካ ክገብረካ ክእል እዩ። እቲ ድቃስካ ከዓ ፋሕፋሕ ክብል ይኽእል እዩ። ኤንድ ቀንዲ ከዓኒ እቲ መጻኢ ኣብ ነዊሕ ግዜ ሎንግ ተርም ስታዲስ የለን፣ ኣዞ ላንግሳይት ስቱድዮን ይበሃል ብጀርመን። መርመራ ወይ መጽናዕቲ ንነዊሕ ግዜ ስለ ዘየለ እንታይ ከም ዝቕይረልካ ኣብ ነብስኻ፣ እንታይ ከም ዝፍጽም ከዓ ኣይፍለጥን እዩ። ስለዚ ሓደገኛ እዩ ብሓጺሩ። ኤንድ ኦልሶ ኩሉ ግዜ ሆርሞን ክትወስድ ከለኻ እቲ ሓደገኛ ናይ ሆርሞን ሓቂ ሓሽ ብሓኪም ክህበካ ኣለዎ። ኣገዳሲ እንድሕር ኮይኑ፣ ከማን ሓኪም እንድሕር ኢልካ ከማን ባዕልኻ ክትምርምሮ ኣለካ። ብርከ፣ ስለምንታይ፣ ማለት እስኒ፣ ኣሎ ከማን ኣብ ከምኡታት ጌጋ ብሕልፊ ኣብዛ ዓዲ ኣብ በዓል ዝምዕቡላት ሃገራት፣ ከምዚ ኣዴታት፣ እቲ ክስታይ ቬክስሊያ እንታይ ዝበሃል ናብቲ ምስ ዓበያ ክስታይ ይኾና ምሽ፣ ያ፣ ኣዞ ይቕየር እቲ ሆርሞን ናተን ሽዑ ዘይከውን፣ ኣዞ ኤስትሮጌን የድልየክ ዶ ገለ ይብላእን ቀልጢፎም ከምኡታት ብዙሕ ይህቡ። እዚ ከማን ጽቡቕ ኣይኮን። ከምኡ ከዓ እዚ ፒለ ንባዕሉ ሆርሞን እዩ። ፒለ እዚ፣ ኣንጻር ቆልዓ ከይትወልድ ማለት እዩ። ኣዞ መከላኸሊ ቆልዓ እሱ ንባዕሉ ክንደይ ሓደጋ እዩ ዘለዎ። እዚታት ሕጂ ሆርሞን ብጠቕላላ ስኒ፣ ብርከ እንድሕር ፋሕፋሕ ኢሉ እቲ ናትካ ሆርሞን፣ ክተስተኻኽሎ ብጣዕሚ ከቢድ እዩ። ስለዚ ዝኾነ ናይ ሆርሞን ጉዳያት ከምዚ ሜላቶኒን ድዩ፣ እዚ ሓካይም፣ ክስታይ ዝብሉኻ መከላኸሊ ቆልዓ ድዩ፣ እዚ፣ ያ፣ ወይ ናብ ዕቤት እንድሕር ከድካ ከም ጓል ኣንስተይቲ ብሕልፊ ሆርሞን ውሰዲ፣ ከምዚ ነብስኺ መታን ከምዚ ክኸውን ገለ ዝብሉኻ፣ እዚ ንባዕሉ ክስታይ እዩ። ክትጥንቀቐሉ ኣለካ። ብሓጺሩ ጽቡቅ ጌርካ ባዕልኻ ኣንቢብካ ከማን የድልየኒ ድዩ ናይ ብሓቂ ኢልካ፣ በርከ ብኻልእ ኣጋባብ ብመግቢ ዲኻ ብገለ ከማን ብዙሕ ኣጋባብ ኣሎ። እሱ ኢታ ኣብኡ ክኣትው ኣይደልን እየ። ሕጂ ክትቅይሮ ትኽእል ኢኻ። ሕጂ እንታይ እዩ ከዓ እቲ ሓደገኛ እንድሕር ብብዝሒ ወሲድካ፣ ቀጻሊ ወሲድካዮ፣ እቲ ድቃስካን ገለን ፋሕ ስለ ዝብል ኔርቮዝ ትኸውን፣ ርእስኻ የሕመካ። ከምዚ እቲ ቆልዓ ሕጂ ኣብ ሆስፒታል ዝኣተወ ቀጻሊ ስለ እቲ መምህሩ ትህቦ ዝነበረት፣ ያ፣ ወላ ሓደ ክስታይ ከምዚ ዝኾነ ነገር ደስ ኢልካ ኮንሰንትሬት ክትገብር ኣይትኽእልን ኢኻ፣ ኔርቮዝ ትኸውን። ለይቲ ምድሪ እቲኦም ቆለውዕ እንታይ ተራእዩ፣ እቲኦም ቆለውዕ ገሊኦም ስለ ንቆልዓ ከዓ ጭራሽ ኣይፍቀድን እዩ። ክስታይ ለይቲ ይትስኡ ጥራይ ዘይኮነስኒ፣ ደቂሶም ከለዉ ስኒ ይንቀሳቐሱ፣ ይትስኡ። ካብቲ ዓራት ተሲኦም ስኒ ይንቀሳቐሱ። ፐርከ ቀጻሊ፣ ክድቅሱ፣ ማለት ስኒ ብከኒና እዮም ዝድቅሱ ዘለዉ። እቲ ድቃስ ከዓኒ፣ ዝድቅስዎ ከምዚ፣ ናይ ብሓቂ ጽቡቕ ዝስምዓካ ድሕሪ ፊት ዝገብረካ ድቃስ ኣይኮኑ፣ ትዕርፈሉ ድቃስ ኣይኮኑ። ከምዚ መደንዘዚ እንድሕር ሂብካ ሰብ፣ ሕጂ እንድሕር ሰብ ኮነ ኢሉ መደንዘዚ ሂብካ ወይ መደንዘዚ ወሲድካን ከምዚ ናይ ብሓቂ ብኖርማል ድቃስ ብዘይ ከኒና ደቂስካን ዓቢ ፍልልይ ኣሎ ንሓንጎልካ ከማን። ስለዚ፣ እቲ ሳዕቤኑስ ብጣዕሚ ላዕሊ እዩ። ሜላቶኒን ትወስደሉ ግዜ ኣሎ። እዚ ግን ምስ ሓኪም ኢኹም ትዛረቡ። ኣብ ገሊኦም ሕሙማት ቆለውዕ ከምዚ ኣውቲስም ዘለዎም፣ ወይ ድማ wie heißt das፣ እዚ፣ wie heißen die nochmal? ዳውን ሲንድሮም ትፈልጥዎ ትኾኑ። ወዳ፣ ስሚስ ማግኔስ ሲንድሮም ዝበሃል፣ እቲኦም ቆለውዕ ከምኡ ሕማም እንድሕር ኣለዎም፣ ግን እቲ ሓኪም እዩ ክስታይ ክእዝዘሎም ዘሎ። ባዕልኻ ክትህቦም ኣይፍቀደልካን እዩ። ኣብኡ ከማን እንዳተኸታተልካዮ ነቲ ቆልዓ፣ ከመይ ይሰማምዖ ኣሎ ድዩ ወይ ቅያር እንታይ የምፅእ ኣሎ? ፐርከ ኣብዚኦም ቆለውዕ ዳውን ሲንድሮም፣ ወይ እዚ ኣውቲስም ዘለዎም ሓንሳ ሓንሳ ድቃስ ጭራሽ ይኣብዮም እዮም። ክትህቦም ከለኻ ከዓ መዓልታዊ ክኸውን የብሉን። ፐርከ እንድሕር ሜላቶኒን ቀጻሊ ሂብካዮ ከዓ ሳዕቤን ኣብቲ ካልእ ሆርሞን፣ እቲ ባላንስ ናይቲ ሆርሞን ብጠቕላላ ኣብ ነብስኻ ዘሎ ጥዑይ ኣይኮነን። ከምቲ ኣብቲ ክስታይ መርመራ ናይዚአን ኣናጹ ዝብለኩም ዘለኹ እንታይ ኣስተብሂሎም፣ እቲአን ኣንስቲ ከም ገለ ገጀፍቲ ተቐይረን ቀጻሊ ኣብቲአን ኣናጹ ዝፈተንዎ ማለት እዩ። እቲ ናተን ኤስትሮጌን ላዕሊ ኸይዱ ማለት እዩ። ኣዚ ገጀፍቲ ኮይነን ከም ገለ፣ ምሻለኩም ከምዚ ናይ ጥዕና ዘይኮነ ግጅፊ፣ በቲ ሜላቶኒን ቀጻሊ ዝሃብዎም። እቲኦም ሰብኡት ከዓ ሰብኣይ፣ እንታይ ዝበሃል ሞ? ተባዕቶት እዩ ዝበሃል። እሳተን እቲአን ኣናጹ ተባዕቶት ዝኾና ከዓኒ፣ እቲ ናተን ሆደን፣ ቴስቲክል ይበሃል ብእንግሊዝ፣ ብትግርኛ ፍርንጭት እዩ ዝበሃል መስለኒ። ክስታይ፣ ብጣዕሚ፣ ንእሽተይ ኮይኑ ተቐይሩ፣ ናብ ሩዝ፣ ናብ ክንዲ ሩዝ ተቐይሩ። ዕብይ ዝበለ ዝነበረ ክንዲ፣ ያ፣ ከቢብ ዝነበረ ስኒ በቃ፣ ማራ ተቐይሩ። ክሳብ ክንደይ፣ ሳዕቤን ከም ዘለዎ እዩ ዘርኢ። ድማ እንታይ ከዓ ፈሊጦም ሕጂ ቆለውዕ እንድሕር ቀጻሊ ከምኡ ሂብካዮም ኣብ ክስታይ ከዓ ኣብቲ ፑፐርቴት ደንጉዮም እዮም ዝኣትዉ። ኣብቲ ጉብዝና ደንጉዮም ይጉብዙ ማለት እዩ። ብርከ እቲ ድቃሶም፣ ክስታይ ብከኒና ጌርካስ ትቕይሮ ኣለኻ። ስለዚ እቲአን ኣዴታት ብዝኾነ መገዲ ኣብ ኢንተርኔት ስለ ብዙሕ ዝመጽእ ዘሎ ካልኦት ኣዴታት ከምዚ ሃባ ንደቅኽን ስለ ትብላ፣ ስኢታት ጠጠው ክነብሎ ኣለና። እንድሕር ከምኡ ኣለኽና ኣብዚ ሕብረተሰብና ዝኾነ መደቀሲ ኢልካ ንቆልዓ ክትህብ የብልካን። ኢላ ብሓኪም ተመርሚሩ እዚ ኣብ ቲክቶክ ወይ ኣብ ዩቲዩብ ዝገብርኦ ዘለዋ ዓቢ ጌጋ እዩ። ገሊአን ከማን ኣብ ቲክቶክ ርእየ ዓንተ ወይ እዚኣ ቅድሚ ቪድዮ ምጅማረ እስከ ረኣይዎ እሞኒ ንወደይ ከምዚ እንድሕር ሂበዮ ከመይ ገይሩ ከምዚ ፈዛዚ ዝቕየር ነው ኣብኡ ከዓ ይመልኦ ከመይ ገይሩ ከም ዝፈዝዝ ዘሎ ክሳብ ክንደይ ቀልጢፉ ኣብ ነብሶም ከም ዝሰርሕ የርእየካ ማለት እዩ። ስለዚ እንድሕር ሓሲብካሉ፣ እንድሕር ደሊኹም ካልእ መዓልቲ እንታይ ከምጻልኩም ይኽእል፣ እንታይ ኣሎ ክትወስዶ ትኽእል ድቃስ እንድሕር ኣቢካ ኣብቲ ዩቲዩብ ጽሓፉለይ። ንዓበይቲ ድዩ ንነኣሽቱ ከመይ ጌርካ ድቃስካ ተስተኻኽል ብቐሊሉ ማለት እዩ፣ ብዘይ ከኒና ወይ ብዘይ፣ ያ፣ ክስታይ ወይ ሓደገኛ ዘይኮነ ቆጽሊ መጽሊ ማለት እዩ። ብዙሕ ነገር ኣሎ፣ ንደቅኻ ድዩ ወይ ግን ኖርማል ቆለውዕ ስነ ሓቂ ሓይሽ ስፖርት እንድሕር ይገብሩ ኮይኖም፣ ካብ ኩሉ ከዓ ቡን ክተስትዮም የብልካን። እዚ ከማን ዓቢ ጌጋ ዝሪኦ ኣብ ገሊአን ሓበሻ፣ እቲአን ቆለውዕ፣ ነቲኦም ቆለውዕ ቡን የስትይዎም። ብጸባ ጌርካ ዲኻ፣ ብዘይ ጸባ ጌርካ ዲኻ፣ ዴፊኒትሊ ንቆልዓ ጭራሽ ቡን ክተስትዮ የብልካን። ማኪያቶ ድዩ ወይ ጸሊም ድዩ ወይ ብዙሕ ሽኮር ጌርካ ዲኻ፣ ነቲ ቆልዓ ከማን እንድሕር ኣስብ ኢልኩም ደስ ደስ እዩ ዝብሎ፣ ግን፣ ጭራሽ ጽቡቕ ኣይኮን። ኣብ ዓድና ከማን ኣሎ መስለኒ ከምኡ። ጸሊም ሻሂ ግን ናውሱ ኣይግንድሽ ጸሊም ሻሂን እዚ ቡንን ንቆልዓ ጭራሽ ክተስትዮ የብልካን። ይርብሾ እዩ፣ ንሓንጎሎም ጽቡቕ ኣይኮነን። ድማ ከዓ ቀንዲ ግን ኩሉ ግዜ ድቃስ እንድሕር ኣቢካ፣ እቲ ኣገዳሲ ዝኾነ እቲ ስቕ ኢልካ ኣብ ክንዲ ትፍትን፣ ኣዘማትስ ክትፈልጥ ኣለካ ካብ ምንታይ እዩ ዝብገስ ዘሎ እቲ ድቃስ ዝኣብየካ ዘሎ፣ እንታይ ጎዲልካ ኣብ ነብስኻ፣ ከምዚ ዝበልኮ ቫይታሚን ዲ ጎዲልካ፣ ማግኔስዩም ዲ ጎዲልካ፣ ኣይዝን እንድሕር ዲ ጎዲልካ፣ ማለትስኒ፣ ናትካ ሽልድሩዘ፣ ታይሮድ፣ እዚ፣ እንታይ ዝበሃል? ታይሮድ፣ ሽልድሩዘ፣ ግርንጉሪት ናትካ ከመይ እያ? ማለት እዚ ብዙሕ ክስታይ እዩ ዘሎ። ስቕ ኢልካ፣ ድቃስ ስለ ዝኣበየካስ ኣባኻ ዝሰርሕ ኣባይ ኣይሰርሕን ይኸውን። ስለ እቲ ቀንዲ ምኽንያት ዘይፈተሽካዮ፣ ቅድም እቲ ምኽንያት ክትረኽቦ ኣለካ። ኦፍ ኮርስ፣ እንድሕር ሕገለ ስትረስ ኣለካ፣ እቲ ስትረስ ምዃኑ ትፈልጦ ኢኻ። ናይ ወረቐት ድዩ፣ ናይ ስራሕ ድዩ፣ ናይ ትምህርቲ ድዩ፣ ናይ ሓዳር ድዩ፣ ናይ ሓዘን ድዩ፣ ዝኾነ ሓዘን እንድሕር ኣለካ ከማን ድቃስ ይኣበየካ እዩ። ኣሎ ግዜታት ድቃስ ዝኣበየና፣ እሱ ፍሉጥ እዩ ሽዕኡ። እንድሕር ዝኾነ ፍሉጥ ኣብ ህይወትካ ከቢድ ነገር እንድሕር ዘየለ ግን፣ ካብ ምንታይ እዩ ዝለዓል ዘሎ እቲ ድቃስ ስፖርት ትገብር ዲኻ? ክሳብ ለይቲ ዲኻ ቴሌቪዥን ትርኢ ወይ እዚ ኣይፎን፣ እዚ ኣብ ቴሌፎን እሱ ንባዕሉ እንድሕር እቲኦም ቆለውዕ ከማን እሱ ከማን ጌጋ ኣሎ። ክሳብ ናይ ምሸት እንድሕር ቴሌቪዥን ተሪኦም ኮንካ፣ ኦፍ ኮርስ እቲ ሓንጎሎም ናይ ድቃስ ግዜ ኮይኑ ይስምዖን እዩ። እቲ ሜላቶኒን ናቶም ከዓኒ፣ እቲ ሜላቶኒን ሕጂ ከመይ ድዩ? ኣብ ጸልማት ግዜ ላዕሊ ይኸይድ፣ ኣብ ጸሓይ ዘሎ ኸዓ ታሕቲ ይኸይድ። እሱ እዩ ኣብቲ ማለትስኒ ምስቲ ክስታይ ይኸይድ እዩ፣ ማለት ምስቲ ጸሓይ ኣብ ነብስና ዘሎ እዩ። ብኸምኡ ከዓኒ ከምዚ ዝበልኩኹም ኣብ ዊንተር ግዜ ዝያዳ ትኽስ ንብል፣ ኣብ ሓጋይ ግዜ ከዓኒ ትኽስ ብዙሕ ኣይንብልን ኢና፣ ወይ ቁሩብ ደቂስና ከማን እኹል እዩ። ያ፣ ቫይታሚን ዲ እኹል ኣለና ኣብቲ ግዜ እቲ፣ ኣብ ግዜ ጸሓይ፣ እሱኢታት ኩሉ ተራ ይጻወት እዩ። ሶ፣ ስለዚ ስኒ፣ ድማ ሓደገኛ ዝኾነ ከዓኒ፣ ቅድሚኡ፣ ዲፕሬሽን ዘይነበሮ ነቲ ቆልዓ ናብ ዲፕሬሽን ከማን ክስዕቦ ይኽእል እዩ። ሜላቶኒን ኣብ ዘይግብኦ እንድሕር ሂብካዮ፣ እዚ ከዓ ዝገደደ ኣብ ቆልዓ ዲፕሬሽን እንድሕር ሒዝዎም ከዓኒ፣ ሓደገኛ እዩ። በርከ እሶም ንባዕሎም ስኒ ወላ ሓደ ተዓቢ ከማን ዝያዳ ክርድኦ ይኽእል እዩ። ስለዚ እዚኤን እየን እቲአን ቀንዲ ዝብለን ማለት እዩ። መሊሰ ክፍትሾ እየ እሞኒ። Ja, genau. Und genau, ja, እሱ እዩ። And also ኩሉ ግዜ፣ ከምዚኢታት ክትወስድ ከለኻ ከዓኒ ምስ ካልእ ከኒና ትወስዶ ዘለኻ ኸኒ ይሰማማዕ ድዩ? እዚ ከማን ኩሉ ግዜ ክትሓትት ኣለካ። ሱቕ ኢልካ ሰብ ኢልኒ ኢልካ ዝኾነ ከኒና ሜላቶኒን ድዩ ወይ ካልእ ከማን ክትወስድ የብልካን። ንሓኪምካ ክትሓትት ይሓይሽ ማለት እዩ። ሕጂ መሊሰ መኹርኤ እየ። ያ፣ genau። በቃ፣ ያ፣ eigentlich ኩሉ ኢለኩም እየ፣ ግን ኩሉ ግዜ ክፍትሾ ኣለኒ። ያ፣ ኢለኩም እየ። እቲአን ኣገደስቲ ነጥቢ ኢለየን ኣለኹ ማለት እዩ። ወላ ሓደ ይረሳዕኹን፣ ጠቒሙኩም ክኸውን ተስፋ ይገብር። And ነቲኦም ናይ ሹፋ ገለበልና ትብለኒ ዝጸንሐ ካብዚ ኸዓ እንድሕር ገና ኣለኻ፣ ከንብቦ ጸኒሐ እንዳተዛረብኩ፣ ያ፣ እኹል ቪድዮ ሰሪሐ ኣለኹ። ጽባሕ ንኮ ሓንቲ ካልኣይቲ ቪድዮ ክሰቅል እየ። እዚኣ ግን መወዳእታ ትኹን እምበር፣ በቃ እቲ ናተይ ዩቲዩብ ሹፋ እዩ መሊኡ ዘሎ። በርከ በብዓይነቱ ኣርእስቲ፣ ማለትስ ምስ ብዙሕ ኣርእስቲ ስለ ዝኸይድ፣ ገዛ ክትደሊ ጥራይ ኣይኮንካን፣ ዕዳ ክትልቃሕ እንድሕር ደሊኻ ገንዘብ ገለመለ ከማን የድልየካ እዩ ሹፋ። ስለዚ በቃ ደሓን፣ ቸክ ግበርዎ ኢኹም። ከምኡ ከዓኒ፣ ናይዚ ሓውና ቪድዮ ዓንተወይ ሰቒለ ነይረ፣ በጃኹም ንሳ ከዓ ሼር በልዋ። መጀመርያ ሙዚቃ እዩ፣ ደሓር ከዓ ባዕሉ ክዛረብ እዩ። እሱ ከዓ ቸክ ግበርዎ፣ ካብ ዓዲ እንግሊዝ እዩ። ሓግዝዎ፣ ኣብኡ ኣለኩም ኩሉ እቲ ሓበሬታ። ያ፣ ሼር በልሉ ግን ካብ ኩሉ፣ and ያ፣ ናብ መሓዙትኩም ድዮም ወይ whatever። And ያ፣ እቲ ሓሳብ ከዓ ከመይ ትረኽብዎ ንገሩን ኢኹም። Und dann እዚ ሬሽሹትስ ከዓኒ፣ ናይ ሬሽሹትስ እንድሕር ደሊኹም፣ ከምጻልኩም እየ፣ ኣንግቦት እንታይ እንታይ ከም ዘሎ ኣብቲ ዩቲዩብ ጸሓፉለይ። እንድሕር ከምኡታት ደሊኹም፣ ቅድሚ ሕጂ ናይ ስትሮም፣ ናይ ሄንዲ፣ ናይ ባንክ ከመይ ሕሱር ክትረክብ ከም ትኽእል ኣምጽኤ ነይረ። ብዙሕ መልሲ ግን ኣይመጻንን። ያ፣ ብጀካ ሓደ ሎሚ ንኮ እባ ጽሒፍለይ፣ እዚኣ ኣይተረድኣትንን። ናይቲ ባንክ ዜሮ ግብዮን፣ ኣዚ ወላ ሓደ ዘይትኸፍለሉ ባንክ፣ ብኢንተርኔት ኦንላይን ጥራይ እዩ። ግን እዚኢታት እንድሕር ተገዲስኩም ከዓኒ እቲ ሕቶ እንድሕር ብዝያዳ ጽሒፍኩምለይ ኣብኡ ክሓድገልኩም እየ። ድሕሪ ሕጂ ከማን እንድሕር ተኻኢሉ እንታይ ክገብር እየ? ኣብ ዝኾነ ቪድዮ ክልጥፎ እየ ኣብ ታሕቲ። በርከ እቲ ቪድዮ ናይ ቀደም ስለ ዘይረኣይ ሽዑ እቲኦም ሓደሽቲ ከማን ክፍትሽዎ ይኽእሉ። ከምዚ ሊስታ ክገብር እየ። እንታይ እንታይ ክሳብ ሕጂ ከም ዘምጻኹን፣ ኣዞ ማለት ከምዚ ኣንግቦት ማለት እዩ። ሞባይል ኮንትራት ድዩ፣ ኢንተርኔት ፈትራግ ዲኻ ትደሊ፣ ሄንዲ ፈትራግ፣ ስትሮም ፈትራግ፣ KFZ ፈርሲሸሩንግስፈትራግ፣ ካልእ ኸ እንታይ ኣምፅአ ነይረ? ባንክ ኣዞ ብነፃ፣ ኣዞ መዓስ እዩ ብነፃ ኸኒ? እቲ ቪድዮ ግን ምስኡ ዘሎ ክትርእይዎ ኣለኩም። እቲኣ ናይ KFZ ሓቂ ሓይሽ ብዙሕ ነዊሕ ኣይሰራሕኽዋን፣ ኣብኡ ከለኹ ኣብዚ ኣለኩም ኣንገቦት ኢለኩም። ፐርከ እንታይ ድዩ መሲልኩም? እቲ ቪድዮ ዝስራሕ ዘሎ እንድሕር ዘይረኣይ ኮይኑ፣ ኣነ ኸማን ብዙሕ ክስታይ የብለይን። ከምዚ እዝን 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 ኢልካ ዘርዚርካ ክትነግር ማለት እዩ። ፐርከ ያ ኩሉ ግዜ ናይ ግዜ ሕቶ እዩ። እዚ ዝኾነ ቪድዮ ክትሰርሕ ከለኻ ክሳብ ክንደይ ግዜ ከም ዝወስድ ክትቀራረበሉ ክትግምትዎ ትኽእሉን ኢኹም። ስለዚ ያ ኣብኡ ከለኹ እየ ብዙሕ እዝን እዝን ኣይበልኩን። ሕቶ እንድሕር ኣለኩም ግን ድማ እንድሕር ብብዝሒ ተራእዩ ከዓ እየ መሊሰ ካልኣይ ሳልሳይ ፓርት ዝገብር። ፐርከ ንኽረኣይ ከዓ ሼር ክትብልዎ ኣለኩም። ሕጂ ንኣብነት ኔብንኮስትን፣ ብዛዕባ ኔብንኮስትን እንድሕር ገዛ ክራይ ብሕልፊ ፕሪቫት ኮይንኩም ሕቶት ኢኹም ኔብንኮስትን ኣብረኽኑንግ ብዙሕ ግዜ ገንዘብ ዝምለሰካ ኣለካ ኢለ ምፅአ ነይረ። እሳ ቪድዮ ተረኣያ ግን ከምቲ ክረኣይ ዝግብኦስ ኣይተረኣየን። ግን ሕቶ ሓንቲ ንፍዕቲ ፅቡቕ ሕቶታት ሓቲጋትለይ ኣላ ኣብኡ። በቃ ፅፉፍ ሕቶታት ካብ ኩሉ ገለበልና ጥራይ ዘይኮነስ፣ ገለበልና ናይዚ ዘይኮነስ ፅቡቕ ጭቡጥ ሕቶ ክምልሰላ ዝኽእል። ካልኣይ ቪድዮ ክሰርሕ እንድሕር ኮይነ ግን እቲኣ ቪድዮ ቅድም ክትረኣይ ኣለዋ። ንሓደ ሰብ ኢለ ካልኣይ ቪድዮ ኣይሰርሕን እየ ከምቲ ቅድሚ ሕጂ ዝነበረ። እዚኣ ከዓ ንቐጻሊ እየ ዝብለኩም። መወዳእታ ከዓ ነዚኦም ዘይትፈልጡኒ፣ እቲኦም ትፈልጡኒ ኸማን በጃኹም ብውሽጢ ኣይትፅሓፉለይ። ፐርከ ናይ ዝኾነ ኣርእስቲ እንድሕር ኣምፅአ ማለት ናይ ኩሉ ሰብ ከዓኒ ምስቲ ኣርእስቲ ዝኸይድ ሽግር ክፈትሖ ይኽእል ማለት ኣይኮነን። ናይ ወረቐት ድዩ፣ ናይ ቤት ፍርዲ ድዩ፣ ናይ ረሽትኣንቫልት ድዩ፣ ናይ እንድዒ በብዓይነቱ ሕቶ እዩ ዝመፃኒ። ግዜ ናተይ ኣይፍቅደለይን እዩ። And also ማንም ሰብ ከዓኒ ብነፃ ክገብረልካ ኣይክእልን እዩ። ብነፃ ዘማኽሩ ኦርጋኒዜሽን ኣለዉ። እዚኣ ጥራይ ክብለኩም ዝደሊ። ፐርከ ያ እንድዒ I don't know ከመይ እዩ እቲ ዩቲዩብ ዝርድኦም ንገሊኦም ኣይፈልጥን እየ። ግን ኣይከውን እዩ። እንተደልየ ኸማን ስኒ ቅድሚ ሕጂ ይገብር ነይረ፣ ጠጠው ኣቢለ እየ። ግን ሕጂ ኣይከኣልን እዩ። ወላ ሓደ ከዓ ኣይረኸብኩሉን ኣነ ብሓፂሩ። እንካን ሃባን ኣይነበረን ምስቲኦም ከምኡ ዝገበርኩ። እዚኣ ከዓ ቀፃሊ ክብለኩም እየ። ፐርከ እቲ ተመክሮ ናትካ ከዓ እዩ ዝቕይሮ ጠባይካ ኩሉ ግዜ። ግን ብዘይብኡ ሕጂ ኸማን ፎሎዋ ስለ እንዳበዝሑ ዝመፁ ዘለዉ እንተዝደሊ ኸማን ስኒ ኣይምኸኣልኩን። እቲ መጀመርያ ግን ክሳብ ክንድዚ ማለት እቲኦም ሰባት ዝሓተተኒ ሰብ ይሕግዞ ነይረ። በቃ ብሓፂሩ ዝሓተተኒ መን ኢኻ እንታይ ኢኻ ከይበልኩ፣ ኦኬ ሕራይ ክንደዋወል ኢና ድዩ ስደደለይ ድዩ ገለ ኢልካ ይሕግዞም ነይረ። ሕጂ ግን ኣይከውን እዩ፣ ፐርከ ከም ውሕጅ እዩ ዝመፃኒ ዘሎ። እቲኦም ኖኖ ዝበልክዎም ከዓ ክርድኡለይ ተስፋ ይገብር። ፐርከ ገሊኦም ሕጂ ብዙሕ እንድሕር ሓቲቶምኒ፣ ናኖ ተሓባበርኒ ንስኺ ጥራይ ክዶ ገለ፣ ኦኬ እሞ ውዕል ግበር ምሳይ ከዓ ዝብሎም ኣለኹ። ግን እንታይ ደኣ እሞ ክብሎም? ፐርከ ከመይ ገይረ እየ ንዓኻ እዎ ክብል ስለ ብዙሕ ግዜ ዝሓተትካኒ? ስለዚ ስኒ ኣለስ ጉድ። እዚ ከዓ ቀጻሊ ክነግረኩም እየ። ዋ፣ ከመይ ገይረ ክረጉድ ይኽእል? ሓቅኻ ዲኻ? ቀጢንካ? ዋ፣ እሱ ደኣኒ ተፈጥሮ እንድዩ ቀዳማይ ነገር ሓወይ። ግን እቲ ኣመጋግባ ከኣኒ ከምዚ ማለትስ ዝያዳ ስብሒ ዘለዎ ዝያዳ ክትበልዕ ኣለካ። ግን ሓቂ ሓይሽ ገሊኡ ሰብ ግን ብተፈጥሮኡ ያ ክስታይ እዩ። ስለዚ ስኒ ኣነ ብኸምኡ ኣይምስተጨነቅኩን። እዚ ምቕጣን ከማን ይሓይሽ ካብ ምርጓድ ሓቂ ክብለካ፣ ርጉዲ እዩ ሓደገኛ። ስለዚ ግን ናይ ግድን ክትረጉድ እንድሕር ደሊኻ ከዓ እሞ ፕሮቴኢን ክትበልዕ ኣለካ። ያ ፎርማጆ ድዩ፣ እንቋቑሖ ድዩ፣ ስጋ ድዩ፣ ያ ምስ ፓስታ ድዩ፣ ምስ ሩዝ ድዩ፣ ምስ ቅጫ ድዩ ክትበልዕ ኣለካ ዝያዳ። ከምዚ ኦኬ። እዋይ፣ ከመይ ገይረ እየ ዝቐጥን ከዓ ይብለኒ መሊሱ። ዋይ፣ ደሓን እዚ ሕጂ ናብ ካልእ ኣርእስቲ እንድዩ ዝወስድ። ብኣምሆይ ብዙሕ ነገር ኢለ ኣብኔመን። ያ ናይ ኣብኔመን ከማን ንበይኑ ቪድዮ ብኣምሆይ ኣብ ሓደ ላይፍ ኣትየ ነይረ ምስ ገሊአን ኣንስቲ ኣሕዋትና። ያ ኦኬ። In welchen Themen kennst du dich aus? ኩሉ ግዜ ኣየናይ ኣየናይ እዩ ቀንዲ ናተይ ኣርእስትታት ኣብቲ ቪድዮ ክንደይ ገሊፀዮ ኣለኹ። ሕጂ ንኣብነት ኮረስፖንደንስ እንድሕር ኣድሊካ ናብ ጠበቓ ዲኻ ክትፅሕፍ ደሊኻ፣ ወይ ናብ ዝኾነ ከምዚ ኣገዳሲ ክስታይ እንድሕር ደሊኻ፣ ከምዚ ሕጂ ሓደ ብኣምሆይ ሓቲትኒ ነቲ ጠበቓይ ስኒ መሊስ ክፀሓፍሉ ኣብዚ ኣማኺረዮ እንድየ፣ ይህልው እዩ። ብዚ ኸማን ናተይ ፎሎዋ እዩ፣ ካብቲኦም መሓዙተይ እዩ። ፀገም የለን። እንድሕር ሓንሳብ ኣብዚ ላይፍ ኣቲና ነርና ብሓንሳብ፣ ናይ ዝያዳ ግዜ እዩ መፂ ኸማን እሱ። ሕጂ ኣማኺረዮ ከምኡ it's no problem። ከምዚ መሊሰ ግን ፕራይቨት ተራኺበስ በቲ ውልቂ ግዜ ናተይ ግን እዚኣን እዚኣን ጸሓፍለይ ስለ ዝበለኒ፣ ዋ፣ ንዓኻ ጽሒፈልካስ ንኻልኦት ከማን ከምኡ ዝሓቱኒ ክገብረሎም ኣለኒ። ከመይ ገይረ ክፈላለየኩም? እሱ ንባዕሉስኒ ኣይከኣልን እዩ፣ ተረዲእካኒ? ንሓደ እወ እንድሕር ኢለ፣ እቲ ሓደ ኸዓ ከምኡ ኸዓ ክንደይ ኣጓኒፉኒ ኣሎ። ንሓደ እንድሕር ሓጊዝካዮ፣ ናይ ጎረቤቱ፣ ናይ ሓፍቱ፣ ናይ ሓዉ ኸዓ ይሰደልካ። ጎረቤተይ እንድያ ከምዚ ኮይና፣ ከምዚ እባ ሓግዝያ፣ ኣብ ዘይከውን ኩንትራት ኣትያ። ሃሎ፣ das geht nicht። ኣዚ ማለተይ ስኒ፣ እቲኦም ኦርጋኒዜሽን ትኸዱ፣ ኖ፣ ኖ፣ ምሳኺ እየ ዝደሊ፣ ክኸፍል እየ እንድሕር ኢልካ ኸዓ፣ ከምኡ እንድሕር ኢልካዮም ከዓ፣ እቲ ጉዳይ እንድሕር ወዲእኽለይ፣ እንድሕር ናይ ብሓቂ ዓፂኽለይ፣ ሽዑ ክኸፍለኪ እየ። እንድሕር ብኣኺ ዘይተዓወትኩ ግን፣ እንታይ ናይን፣ ከምኡ ከዓ ዝበሃል የለን። ናብ ሓኪም ወይ ናብ እንዳ ባኒ ዶ ከምኡ ትኸይድ ኢኻ? እንድሕር እቲ ባኒ ጥዒምኒ ጥራይ እየ ዝኸፍለካ ዶ ትብሎ ኢኻ? ነቲ ጠበቓ ናትካ ከምኡ ዶ ትብሎ ኢኻ? እንድሕር ስዒርካ ጥራይ እየ ዝኸፍለካ ትብሎ ዲኻ? ናብ ሓኪም ከይድካ እንድሕር የሕዊኻኒ ጥራይ እየ ዝኸፍለካ ዲኻ ትብሎ? እዚኢታት በጃኹም፣ ወይ ሕደግዎ። ኣነ እኳ ሕተቱኒ ኣይብለኩምን እየ። ኣነ እኳ ሬክላም ኣይገብርን እየ ናተይ። ውዕል ግበሩ ይብለኩም እየ ምሳይ። ግን ብነጻ ኸዓ ኣነ ክገብሮ ኣይክእልን እየ። ንኽንደይ ሰብ ኢለ እየ ኸዓ ክገብሮ? እዚኣ very simple። ናይ ግድን እዚኣ ደብዳቤ ጽሓፍለይ፣ እዚኣ ኣረድእኒ ትብለኒ እንድሕር ኮንካ ኸዓ፣ ያ፣ then you have to pay in advance። ብርከ ነቲኦም ብውዕል ዝተሰማማዕኽዎም ከዓ ዝጠለሙኒ ኣለዉ። ክመሃር ከዓ ኣለና ኣነ። ያ፣ ልክዕ ከምዚኦም ሕጂ፣ እወ ደሓን ፈትሽዮ እሞ፣ ደሓን ምስ ተዓወትኪ ክንህበኪ ኢና። እንድሕር ትዕወቲ ኮይንኪ ጥራይ። እወ፣ ኣነ ጠንቋሌት ኣይኮንኩን ክዕወት ድየ ኣይዕወትን። እንታይ ተባላሽዩ ኣሎ? እቲኣ ጽን ኢለ ዝሰምዓካ ጥራይ። በቃ 15 ደቂቕ ሃብኒ። ኦኬ፣ 15 ደቂቕ ክንድዚ እዩ ይብለካ። 30 ደቂቕ ሃብኒ እንድሕር ኢልካኒ፣ 30 ደቂቕ ክንድዚ እዩ ይብለካ። ናይ ሰዓት ግዜ ሃብኒ እንድሕር ኢልካኒ ከዓ ሰዓት ይህበካ። ብርከ እቲ ምኽሪ ንባዕሉ፣ ገሊኦም ከዓ እንታይ ይብሉኻ? እዚኣ ከዓ መስሓቕ ኣላ። ይገርመኒ እኳ ናይ፣ ዋ፣ ርእይቶ ናትኪ ጥራይ እንደ ደልየ። ዋ፣ ርእይቶ እንድሕር ደሊኻ ደኣ እንታይ ማለት እዩ? እሞ ኣብ ጽርግያ ከይድካ ርእይቶ ዘይትሓቶም ንኻልኦት። ዋ፣ ዘይከውን ነገር። I don't know። ማለትስ ስራሕ ኢኻ ትህበኒ ዘለኻ። ብነጻ ስርሓለይ ኢኻ ትብለኒ። ርእይቶ ናትኪ ጥራይ እየ ደልየ። ሕጂ እቲ ናትካ ክእለት፣ እቲ ኣፍልጦ ናትካስ ከምዚ በቃ፣ ከምዚ ኣብ ዝኾነ ክረኽቦ ከም ዝኽእሉ ገይሮም እንታይ ዋግኡ ስኒ የጉድልዎ። ተረዲእኹምኒ? ያ፣ genau። ግዜ ናተይ እንድሕር ደሊኻ፣ then you have to pay። Very simple። Human hair ክትከፍሉ ቅጭጭ ኣይብለክንን። እዚኣ ምኽሪ ግን ብጥርሖ ትደልያ። ናይ፣ ዘይከውን ኣብ ካልእ ገንዘብና ነጥፍኦ ኣለና ኣሕዋተይ። ኣነ እኳ ከዓኒ እወ ፍሪ ለሚዶም። ናይ ብሓቂ ማለት ስኒ ኤጋል ቬያ ኣነ እቲኦም ነጻ ዝሓገዝኩዎም ገያነ። ኣባ ከምዚ ስቕ ኢልካ ርእይቶ ናትኪ ደልየ፣ እንድሕር ስዒርኪ ጥራይ፣ እንድሕር ወዲእክለይ፣ እንድሕር ናይ ብሓቂ ዓጺኽለይ፣ ዋ፣ ኣነ እኳ፣ ክስታይ ኣይኮንኩን፣ ich bin kein Gott፣ ኣዝም ኣምላኽ ኣይኮንኩን። ጥራይ ከማኽረካ ግን ይኽእል እየ ኣብ ብዙሕ ኣርእስትታት፣ እዚ ናይ ወረቐት ናይ ገለ እኳ ሓቂ ሓይሽ፣ ኣነ ኸዓ እቲ ዘይፈልጦ ኣይፈልጦን እየ ዝብል። ስቕ ኢለ ከምዚ ጥውይዋይ ገለ መለ ኣይትረኽቡን ኢኹም ኣባይ። ግን፣ ከምዚ እስከ እሞ ወዲእዮ እሞ ደሓር ግን ክኸፍለኪ እየ። ናይን ከምኡ ዝገበሩኒ እኹል ኣለዉ፣ ዝጠለሙኒ እኹል ኣለዉ። ብሓይሊ ከዓ ክኸፍልዎ እዮም። እቲኦም ውዕል ዝገበሩ ብሕልፊ ማለት ነቲኦም ዝሓገዝኩም ሓጊዘዮም እየ። ወላ ሓደ ውዕል ዘይገበርኩ ወላ ሓደ ጸገም የለን። ናይ ገሊኦም ግን ማራ ግዜ ዝወሰደለይ፣ ሰሙናት ኣዋርሕ ምሳይ ዝተደዋወሉ፣ ደሓር ግን ምስ ተወደአ፣ ምስ ተዓወቱ ከዓ ካብ ኩሉ፣ ቻው ክብሉኻ ከለዉ ግን ኣገዳሲ ኣይኮነን። ትዕወት ዲኻ ኣይትዕወትን ኣገዳሲ ኣይኮነን። ናተይ ርእይቶ ደሊኻ፣ ናተይ ግዜ ደሊኻ፣ ናተይ ኣፍልጦ ደሊኻ፣ ኣሎራ እቲ ኣፍልጦ ዘለኒ ከዓ ብነጻ ኣብ ዩቲዩብ ኣለኩም። እንድሕር እሱ ግን ተሃኪኩም፣ እሱ፣ ተሃኪኩም ክትርእይዎ፣ ናትኩም ፕራይቨት ምኽሪ ደሊኹም፣ no problem, then you have to pay. It's very simple actually. ቀሊል ነገር እዩ። ስለዚ ስኒ ኣሕዋተይ፣ ሓንቲ ሕቶ ጥራያ ዘላትኒ ከዓ ናትኩም እያ። ዋ፣ ክንደይ ሕቶ ደኣ ብነጻ ትደሊ ከ ሓወይ ማዕረይ? እሳ ከዓ ይሓተኩም። ክንደይ ሕቶ ደኣ ሓደ ሕቶ ከማን በዚሑ ብነጻ ተረዲእካኒ? ናይ ክንደይ ፎሎዋ ከዓ ብነጻ ክገብር? ብኸመይ እየ ከዓ ነዚ ላይፍ ብሓንሳብ ምእታው ሓዲገዮ። ፐርከ ኣብዚ ሽዑ ሓፍ ዘይብል ነገር ትሰምዕ፣ እስኻ ድቃስ ትስእን፣ ኣብዚ ከዓ ብምሉኡ ክተማኽሮም ከቢድ እዩ። ናይ ጠበቓ ኣይኮንኩን። ኩሉ ግዜ እየ ከምኡ ዝብለኩም። Das ist auch keine rechtliche Beratung። ግን ጠበቓ ኩሉ ግዜ እየ ዝብለኩም። እንድሕር ጽናሕ እሞ፣ ይቕሬታ። ኮረስፖንደንስ እንድሕር ኣሎ ግን፣ ንኣብነት ናብ ጠበቓ እንድሕር ክትጽሕፍ ደሊኻ፣ እቲ ጸገም እኳ ዘይምዕዋትና እንታይ ድዩ ኣሕዋተይ? ቋንቋ ዘይምኽኣልና እዩ። ትሰምዑኒ ኣለኹም? ሓደ ሓደ ግበሩ። ብዙሕ ሜሴጅ ይመጻኒ ኣሎ። ወይ ሕጂ እዮም ኩሉ ግዜ ላይፍ ክኣቱ ከለኹ ሓደ ሓደ እስኪ ግበሩ። ትሰምዑኒ ኣለኹም? ኦኬ፣ ግሬት፣ ያ፣ ታንክ ዩ፣ ታንክ ዩ፣ የቐንየለይ። እንታይ ድዩ ኣሕዋተይ፣ ኣነ ጠበቓ ኣይኮንኩን፣ ዘይክእሎ ከዓ ኣይክእሎን እየ ዝብል። ዝያዳ ኣብዚ ናይ ባንክ ዓለም ኣብ ከምኡ ጽቡቕ ወላ ሓደ ጸገም የብለይን። እዚ ናይ ዕዳ ድዩ ግን ኣብ ብዙሕ ኣርእስትታት ከዓ ኣፍልጦ ኣለኒ። ብዘይ፣ ያ፣ ጠበቓ ኣይኮንኩን፣ ሓኪም ኣይኮንኩን፣ ደሓን እየ፣ ተረዲኻኒ። ግን ሕጊ ከዓ፣ ኢኮኖሚክስ እየ ተማሂረ፣ መሊሰ ክነግረኩም። ኢንተርናሽናል ሎው ከዓኒ ቀጻሊ ነይርኒ ኣብ ትምህርቲ፣ ተረዲኹምኒ። ብኸምኡ ከዓኒ እቲ ቤሲክ ናይ ድማ ኢንተርናሽናል ከዓኒ እቲ ኩሉ ሕግታት ኣብ ዓዲ ጥልያን ድዩ ኣብ ጀርመን ድዩ እቲ ናይ ስራሕ ድዩ ናይ ገዛ ክራይ ድዩ ናይ ኮንትራት ሕጊ ድዩ ብኸምኡ እየ እቲ ቪድዮ ኣብ ካልእ ዓዲ እንድሕር ኣለኹም ከማን ረኣይዎ ዝብለኩም። በርከቲ ጌጋ ናይ ሓበሻና ከዓኒ ብዙሕ ግዜ፣ ስለ ብዙሕ ግዜ ካብ ቀደመይ ንክንደይ ኣሕዋትና ዝሕግዝ ዝነበርኩ፣ እቲ ናትኩም ጠንቂ፣ እቲ ናትኩም ጌጋታት ከዓ ብደንቢ ይፈልጦ እየ። ብሕልፊ ኣብ ጀርመን ዘለኹም ማለት እዩ። ሶ፣ ያ፣ ኤግዛክትሊ። ድማ ክስታይ ከዓ ኣለኒ። ማለት ዝኾነ ጸገም እንድሕር ርኤ፣ ቀልጢፈ እንታይ እንተገበርካ ይሓይሽ ከዓኒ፣ ከምዚ ተውህቦ ድዩ፣ ምስቲ ትምህርቲ ዝተተሓዘ ድዩ፣ I don't know። ቀልጢፈ ግን እንታይ እንተጌርካ ይሓይሽ ኢለ ክመዝኖ ይኽእል እየ። ከመይ ጌርካ እንታይ ንመን ክትጽሕፈሉ ኣለካ? ከመይ ጌርካ እቲ ናትካ ዕላማ ክትረኽቦ ትኽእል? ምስ መን፣ ናበይ ክትከይድ ኣለካ? ተረዲኹምኒ? ስለዚ እንድሕር ንኣብነት ናትካ ጉዳይ ሓንቲ ደብዳቤ ጥራይ ተድልያ ኮይና፣ ሶ ሓንቲ ደብዳቤ ክጽሕፈልካ ክእል እየ ብዘይ ጸገም። ያ፣ ናብ ዝኾነ ትካል፣ ማለትኒ ከምዚ እቲ ኣብ ጀርመን ምዕባይ ከ ኣይኮነን ኣብ ከምኡ ወሳኒ። እንታይ ዓይነት ደረጃ ትምህርቲ ኣለካ፣ እንታይ ዓይነት ደረጃ ስራሕ ሰሪሕካ ክሳብ ሕጂ፣ እንታይ ዓይነት ተመክሮ ኣለካ እዩ ወሳኒ። ተረዲኹምኒ? ድማ ምስ ኣሕዋትና ካብ ቀደመይ ከምዚ ዝብለኩም ዘለኹ ስለ ዝሕግዞም ዝነበርኩ ኣብ ብዙሕ ጉዳያት ናይ ኪንዳገል ድዩ ናይ ገለ ድዩ፣ ክስታይ ተመክሮ እኹል ኣለኒ። ናይ ከምኡ ተምሃርኩን ናይ ኪንዳገል ኣዘን እዚ፣ ያ፣ ናይ ኣውስለንዳሬሽት ድዩ ገለ ኣይተምሃርኩን። ኣባ ትሮትስቲም። ኤኒወይ፣ ኣነ ሬክላም ኣይገብርን እየ ናተይ፣ ምጹኒ ኣይብለኩም እየ፣ ግን ክትመጹ ከለኹም ከዓ ብነጻ የለን። በቃ፣ very simple። ኣነ ናተይ ከዓኒ ሓንቲ እያ መርገጺተይ፣ ተረዲኹምኒ? በርከ ገሊኦም እንታይ ከዓ ጸገም ኣሎ፣ በዚ ቲክቶክ ውሽጢ ይጽሕፉለይ፣ ኩሉ የረድኦም ይጽሕፈሎም፣ ጽንሕ ኢሎም ከዓ ብሜሰንጀር ይድውሉለይ። እዚ ከማን it's not fair። በርከ ንዓይ ሕጂ ስኒ ኣብ ጸበበ ክስታይ ትእትውኒ ኣለኹም። ማለት ስኒ፣ ክርብሸኪ ይደሊን እየ፣ ግን በጃኺ እባ፣ በጃኺ፣ ናይ ብበጃኺ ዝበሃል ነገር የለን ኣሕዋተይ። በርከ፣ ያ፣ ብነጻ ዝሕግዙ ሰባት ከ ኣለዉ። I don't know how I can explain it. You know፣ ግን እቲ ሰብና እንታይ ድዩ፣ ኣነ እንታይ ኣስተብሂለሎም፣ ወዲ ዓድኻ ስለ ዝኾነስ፣ ክላ እንታይ ኣለዎ፣ እንታይ እንድሕር ኣማኺራትኒ፣ እስኻ ግን ሓደ ኢኻ። ኣነ ግን ምስ ሓደ ጥራይ ኣይኮነን ዝድውለለይ። ብዙሓት እዮም፣ you know? So፣ ያ፣ ብዙሓት እዮም ዝሓቱኻ ብእናቶም ሽግር ክትፈትሓሎም፣ ተረዲኹምኒ? And ዝኾነ ከዓኒ፣ መብዛሕትኡ ግዜ ከዓኒ ካብቲ ዝበልዎ ዝሓሰብዎ ግዜ ዝያዳ ግዜ እዮም ዝወስዱልካ። በቃ ሓንቲ ሕቶ ጥራይ፣ ሓንቲ ገለ ጥራይ ይብሉኻ። ናይ፣ ሽዑ ግን ነዊሕ ጉዳይ እዩ መብዛሕትኡ ግዜ። ኤኒወይ፣ እዚኣ ከዓ ክብለኩም ይደሊ። ቀጻሊ፣ በርከ ቀጻሊ ስለ ጠጠው ዘይብል ዘሎ፣ ብኢሜይል ድዩ፣ ብሜሰንጀር ድዩ፣ ብቲክቶክ ድዩ፣ ያ፣ ሶ ኣይርድኣንን እዩ። ግን it's፣ ኣብ ኮመንት ከማን ናይ ግድን ኣይኮንኩም በብሓደ ክምልሰልኩም። ፕሊዝ መልስልና። እቲ ኮመንት ክትጽሕፉ ከለኹም ከዓ ንኹሉ ሰብ፣ ኣሕዋተይ መልሱለይ እባ። ኣነ ጥራይ ኣይኮንኩን። Like paying, you're right, don't like paying. Yeah, yeah, exactly. ንሕና ኣብ ከምኡ ሕማም ኣለና። ናይ ብሓቂ ዓቢ ጌጋ ከዓ እዩ። በርከ እምበር ይርግጸኛ እየ፣ you know, we have to be fair። ማለት እስኒ እንካን ሃባን ክኸውን ኣለዎ። በርከ ምሻለካ፣ ኣነ ኩሉ ግዜ ከምኡ ይበሃለይቲ እየ። ስረ እቲኦም ዝሓገዝክዎም ከማን ስኒ ብሰንኪ እቲኦም ዝሓገዝክዎ ቁኑዓት ነይሮም እንተዝኾኑ ቁኑዓት ኣይነበሩን። ብሓጺሩ ብናተይ ርእይቶ መብዛሕቶም፣ ሓደ ክልተ ጥራዮም ቁኑዓት ነይሮም እንተዝኾኑ እቲ ኣብ ዩቲዩብ ናተይ ኣብዚ ዘላቶ ደረጃ ኣይምስተረፈትን ነይራ። በርከ ኣብ ናቶም ቦታ ኣነ ሕጂ፣ ዋ፣ እዚኣ ጓልሲ ክንዲ ዝሓጊዛትንስ ብምንታይ ክሕግዛ ይኽእል? ከምኡ ከዓ ይብሉኻ መጀመርያ፣ እንታይ ክሕግዘካ ኣነ ኸነ? መዓልታዊ ዩቲዩብ ናተይ ሼር በሎ ይብሎም። ሼር ግን ኣይበልዎን። ከምዚ ከዓ ምስ ኮነ ነይሩ፣ you know። ግን ወላ ሓደ ብሓይሊ ረኣይዎ ይብለኩም፣ ብሓይሊ ሼር ኣይብለኩም። ስለዚ ሕጂ እንታይ ኮይንና ኣለና? ኣነ ትፅቢት የብለይን፣ እስኻትኩም ከዓ ትፅቢት ኣይሃልወኩም። እዚኣ እያ ፅፍፍቲ። በቃ ኣነ እቲ ዓቕመይ ይሰርሓልኩም፣ እስኻትኩም ከዓ ዓቕምኹም ትገብሩ። በቃ ሕጂ ኣነ ናተይ ጌጋ ሽዑ እንታይ ነይሩ? በርኪ ኣነ ከምኡ እየ፣ ከምዚ ሰብ እንድሕር ገለ ቃል ኣትልካ ከምዚ ብጣዕሚ ይስማዓኒ፣ ብጣዕሚ የሕርቐኒ ነይሩ ንዓይ። ኣብ ክንደይ ቪድዮ ከማን ርኢኹሞ፣ ስለምንታይ እየ ከጀሚረ እዚ ጉዳይ ኢለ ምስ ነብሰይ ይበኣስ። ግን ናው ኣለስ ፍራይቪሊግ፣ እስኻትኩም ናጽነትኩም ይሕለወልኩም፣ ንዓይ ከዓ ናጽነተይ ይሕለወለይ። እዚ በጃ ክባ ፕሊስ ቢተ ናይን ኣይሰርሕን እዩ ምሳይ። ብርከ ንዓኹም ፕሊስ ኢለኩም፣ በጃኹም ኢለኩም፣ ማንም ሰብ ዝሰምዓኒ የለን። ያ ኣይከውን እዩ። እንድሕር ሼር ኢልኩሞ ንዓኹም፣ ብርከ እንድሕር ሼር ኢልኩሞ ዕብየት ኣለዎ እቲ ቻነል፣ ዝያዳ ሓበሬታ ክገብር ከማን ደስ ይብለኒ። እንድሕር ሼር ዘይበልኩሞ ከዓ ንዓኹም ይመውት እቲ ቻነል፣ ወይ እቲአን ዘለዋ ኣብኡ ይተርፋ። ኣይዓፅዎን እየ ምዕፃው፣ ብርከ ክንደይ ፅዒረሉ እየ፣ እዚ ግዜ ክንደይ ኣጥፊአሉ እየ። Yes, good, just charge. ናይን ቻርጅ ክገብሮም ኣይደልን እየ። You know, just እንድሕር ሓቲቶምኒ ግን yes, of course, you know። ከምዚ ሬክላም ከዓ ኣይኮነን። እዚኣ ከዓ ኩሉ ግዜ እየ ዝብለኩም። So anyway፣ ይሕዋተይ፣ እንካን ሃባን ክንመሃር ኣለና። እስኻ ስለ ኣብዚ ዝዓበኻ ናይ ግድን ንኩሉ ሰብ ክትሕግዞ ኣለካ ማለት ኣይኮነን። ደስ ምስ በለኒ፣ ኣይ፣ ዓቕመይ ግን ኣይኮነን፣ ዓቕመይ ኣይኮነን። ድማ ኣብዚ ስለ ዝዓበኹ ጥራይ ኣይኮነን ኣፍልጦ ዘለኒ። ስለ ዝተመሃርኩ፣ ስለ ዝሰራሕኩሉ፣ ስለ ንክንደይ ሰባት ዝሓገዝኩ እዩ። ከምኡ ከዓኒ ተናእስዎ። ናይን ኣብዚ ካልኦት ረኣይዎም ኣብዚ ዝዓበዩ፣ ኣውስቢልዱም ከማን ዘይብሎም፣ ተረዲኻኒ? ውሑዳት ከ ኣይኮናን ኣብዚ ዝዓበና፣ ተረዲኹምኒ? So it's not about ኣብዚ ዝዓበኻ፣ ያ፣ ከምዚ ቋንቋ ስለ ዝኸኣልካ። ናይን እቲ ግዜ ካበይ ኣዋፊርካዮ፣ እንታይ ተማሂርካ፣ እንታይ ኣብ ናትካ ፍራይት ሳይት። ሕጂ ንኣብነት እዚ ናይ ሜዲኬሽን፣ ሜዲሲን ድዩ፣ ናይ ዝኾነ ካልእ ኣርእስቲ ካብቲ ትምህርተይ ወፃኢ ስለ ዘንብብ እዩ። በቃ ካብ ቀደመይ ከዓ ንኸምኡ ብዩቲዩብ ኣይኮንኩን ምንባብ ጀሚረ ኣነ፣ you know? Yes፣ እወ፣ ኣጆና ኢኹም ትብሉ፣ ኣብ ቲክቶክ ፕሮፋይል ኣላትኩም። ግን ኣብ ዝኾነ ናተይ ቪድዮ ኣጆና ተጻሒፉ ኣሎ፣ ኣብኡ ኢኹም ትርእይዎ። ብዙሕ ኣርእስቲ እየ ሸፊነ። ከማን ኣብ መጻኢ ኢንተርናሽናል ኣርእስትታት እየ ዝደሊ። ሓቂ ሓይሽ፣ ስለምንታይ ናይ ገንዘብ ጥራይ ተምጽእ ትብሉኒ ከዓኒ፣ በርከ ናይ ገንዘብ ብዙሕ ጸገም ኣለና ኣሕዋተይ። ገንዘብ የድልየና እዩ። ፈቲና ጸሊእና ኣሕዋትና ዝቕለቡ ኣለዉ። ኣሕዋትና ኣብ ክንደይ ፈቐዶ ዓድታት ኣለዉ። ንዓኻ ንነብስኻ የድልየካ እዩ። ንስድራ ቤት ካብ ዓዲ ዘሎ whatever፣ ገንዘብ ማለት ስኒ ገንዘብ ምፍታው ጥራይ ኣይኮነን። ተረዲኹምኒ? ገንዘብ ስኒ ስለ ዘድልየካ እዩ። ተረዲኹምኒ? ስለምንታይ ናይ ገንዘብ ብዙሕ ተምጽእ ስለ ትብሉኒ። ብሕጂ ኸማን እቲ ናይ ገንዘብ ዘምጾ ናይ ኢንተርናሽናል ከምጽእ ክፍትን እየ። በርከ እዚኦም ደቂ ጀርመን ደቂስኩም፣ ደቂስኩም ምብርባር ኣቢኹምኒ። ዝገበርኩዎ እዚኣ ኣርእስቲ ዶ ተባራብሮም፣ እዚኣ ዶ ተባራብሮም፣ እዚኣ ዶ ካብ ድቃሶም ትንቕንቖም እንዳበልኩ ኒክስ፣ ኒክስ። ስለዚ ደቂስኩም ድቃስኩም ቀጽሉ። እቲ ዘሎ ተጠቐሙሉ። ብሕጂ ግን ናይ ጀርመን ኔም ኮስት ንኣብሬሽን ወስኽልና ዶ፣ ቮንጌልት ኣምጽልና ዶ፣ ገለ ዶ፣ ዋ፣ በጃኹም እስከ። ናይን፣ እቲ ዘሎ ቅድም ተጠቐሙሉ፣ እቲ ዘሎ ብሕልፊ እዚኦም ደቂ ጀርመን ንዖም እንደ ቀንዲ እዚ ክስታይ ክሪቲሳይዝ ዝገብር ንዖም እንደ ሓጊዘ ከዓ እቲኦም ካልኦት ኣበይ ረኺቦምኒ። እስኻትኩም እንድሕር ዝያዳ ኣርእስቲ ናይ ደቂ ጀርመን ደሊኹም፣ እዚ ናይ ግድን እዚ ናይ ሕግታት ዝቐየርዎ ስለ ብዙሓት ዝሓተትኩም፣ ኣቱም እዚ ሕጊ ኣፍርሕና ኣሎ፣ እስከ ንገርና ገለ ከምኡ እንድሕር ርኤ፣ of course ከምጻልኩም እየ። ከምዚ ናይ ካልእ ዲቴይልስ ናይዚ ዓዲ ሲስተም ዘሎ ግን፣ I cannot do it because ኔም ኮስት ንኣብሬሽን ሓንቲ ቪድዮ ገይረ ኣለኹ። ካብኡ ንላዕሊ ግን ብዙሕ ነገር ክገብር ምኽኣልኩ። እቲ ሕቶ ናይ ቅድስቲ ሕጂ ጽቡቕ ሕቶ ሓቲታትኒ እዚኣ ሓፍትና። ኣባ እሻብ ካይነ ሎስት በቃ ምሻለኩም ፍግዕ ኢልኒ እዚ ናይ ጀርመን ኣርእስቲ። ፍግዕ። Wen interessiert das? Who cares about GEZ ዶ ፈሲሸሩን ኣኦካ፣ ናይ ኣኦካ ከምጻልኩም ምኽኣልኩ፣ ናይ ክራንክንፈሲሸሩን እንታይ እዩ ትፍልልዩ፣ ናይ ትምህርቲ ሲስተም፣ ናይ ትምህርቲ ሲስተም ሕጂ ዓቢ ጸገም ኣለና ሓበሻ፣ በርከቲ ኮምፕሊኬትድ እዩ ናይ ጀርመን። ከምዚ ቀዳማይ ክፍሊ ብሕልፊ ካብ ሓምሻይ ክፍሊ ንኔው እቲኦም ንፉዓት ቆለውዕን እቲኦም ሓመቓት ቆለውዕን ይመቓቐሉ እዮም። ኣብ ከምዚ ሕጂ ብዙሕ ክነግረኩም ምኽኣልኩ ብናት ማለት እቲ ሲስተም ከመይ እዩ። ኣብኡ ኸማን ፍልልያት ኣሎ ኣብ መንጎ ኣውራጃታት ኣብ ጀርመን። ኣባ who cares about this? ብጀካ እቲኦም ኣብ ጀርመን ዘለኹም። ንስኻትኩም ከዓ ኣይትርእይዎን ኢኹም። ስለዚ ከመይ ገይረ እየ ሓድሽ ኣርእስትታት፣ ሓድሽ ቴማ ከምፃልኩም? So deswegen I want to be international. ኣጆና goes international። በቃ እንድሕር ተኻኢሉ፣ ሕጂ እኳ ሓይሊ ከማን ከምዚ ሞቲቬሽን ናተይ ወዲቑ እንዲ ዘሎ፣ ክፍትን እየ። ግን ደሓን ሓደ ክልተ ከምፃልኩም። እቲኦም ኢንተርናሽናል ከዓ ከምዚ ደቀስ ደቂ ጀርመን እንድሕር ረኺበኩም፣ adios amigos። በቃ I love you፣ ግን I have to take care of myself ክብለኩም እየ። በቃ you know፣ so ተረዲኹምኒ? So እዚ ኩሉ ዝብሎ ዘለኹ ከዓ በርካ ኩሉ ግዜ ሓደሽቲ ስለ ዘለዉ ካሴት ኮይነ ይስርሓልኩም ኣለኹ። በርካ ከዓ ቅያር ስለ ዘይርኢ ዘለኹ ይሓይሽ፣ ይረኣይ ኣሎ ብዝያዳ፣ ግን ከምቲ ትፅበዮ ኣይኮነን። ተረዲኹምኒ? ከምዚ እቲ ካልእ ሃለውለው ቪድዮ ናይ ካልኦት ዝረኣይስ ኣይረኣይን እዩ ብሓፂሩ። እሱ ከዓ እዩ ዘሕዝን። እዚ ድማ እቲ ዘሕዝነኒ ንዓይ ከዓ እቲ ቪድዮ ዝተሰርሐስ መሊሰ ኣብ ካልእ ናይ ሹፋ ገለ በልና ክብል ፀኒሑ። ናይ ሹፋ እያ መሊኣ ዘላ እቲኣ ዩቲዩብ ናተይ ብሰንኪ ናትኩም ተኣዛዝ። እቲ ተኣዛዝ ኣሎ። እዚ ኣባ ገለ በልና፣ እዚ ኣባ ገለ በልና። I do my job, I do my homework። ንስኻትኩም ግን ዕዮ ገዛ ይትፈልጡ፣ ገለ ይትፈልጡ፣ ተኣዛዝ ጥራይ ስርሕልና፣ you know። ተሰሪሑ ከሎ ከዓ ኖኽ ዓሚ ዝነበረ ሕቶታት ሕጂ ከዓ ትሓቱኒ ኣለኹም። ወይ ድማ እቲ መስሓቅ ከዓ ብዙሕ ግዜ እንታይ ኣስተብሂለ፣ ሹፋ ብነፃ እዩ፣ ከይኸፈልካ ክትረኽቦ ትኽእል ኢኻ እንድሕር ኢለስ፣ ዋ፣ መን ኢሉ ከምኡ? እንታይ ብነፃ? እዚ ዘይከውን ነገር ኢልካ ከዓ ትጨቃጨቅ። እሞ ዘይትፍትኖ ቅድም እቲ ዝብለካ ዘለኹ፣ you know? እወ፣ እዋይ፣ እወ፣ እቲኦም exactly ሓፍተይ መዓረይ፣ እቲ ዝፈተነ ጥራይ ከዓ እዩ ዝርድኦ። እቲኦም ካልኦት፣ ዋይ፣ እዚኣ ከዓ ፅሚማትና፣ እዚኣ ከዓ ምኒኑ፣ እዚኣ ዶ ገለ፣ ዋይ፣ ፈትኖ ቅድም እሞ ንሽዑ ምኒኑ ኣይትብል፣ ገለ ኣይትብል፣ ዋይ፣ ሓቂ ክባን ኢኺ፣ ናተይ best friend ክትከውን ኢኻ፣ ሽዑ ክትኣምነኒ ኢኻ። ከይፈተንካ ግን ሓደ ኣይትፍረዶ ንሰብ። ዝኾነ ነገር፣ ዝኾነ ነገር። ንሕና ግን ፈረድቲ ኢና፣ ኩሉ ግዜ ሓሳዊት፣ ገለ ዶ ፈረድቲ፣ በቃ ንፈርድ ነቲ ሰብ፣ you know። ኣነ ንማንም ሰብ ክፈርድ ኣይደልን እየ፣ እስኻ ከዓ ኣይትፍረድ። ብርከ ኩላትና ነናትና ላይን ኣለና ብሂወት፣ ነናትና ተመክሮ ኣለና። እቲ ተመክሮ ናትካ ከዓ እዩ ጠባይካ ዝቕይሮ፣ you know። ብዘይ ምኽንያት ኣይቅየርን እዩ ሰብ። እቲ ሰብ ስለምንታይ ተቐይሩ ኢልካ ባዕልኻ ክትርድኦ ፈትን። ኤጋል ኣብ ዝኾነ፣ ኣብዚ ዩቲዩብ ኣይኮነን፣ ዩቲዩብ ወላ ሓደ ፀገም የብሉን። ተረዲኹምኒ? ሴሬት ፎሎ በልዎ ኩላትኩም በጃኹም። ክስታይ፣ ዝሓውና እዩ፣ ንዑ ኢለ እየ እዚኣ ቪድዮ ሎሚ ሰሪሐያ። ግን ዳንክ ድያ? ኖ፣ ኖ፣ ብዙሓት ተመስግኑን እንዲኹም። ምስጋና ከዓ ናትኩም ናይ ብሓቂ ደስ ይብለኒ። ሓቂ ሓሽ ሓጊዝና፣ ጠቒምኒ፣ ገለ ክትብሉኒ ከለኹም ከምዚ በቃ ንዓይስኒ ናትካ ረብሓ ናተይ ረብሓ እዩ። ከምኡ እዩ ዝርዳእና ዓለም። ግን ብኸምኡ ከዓ እየ ዝፅዕር ዘለኹ። ብርከ ብዙሓት ኣሕዋትና ብዘይ ምፍላጥ ኣብ ዘይጠንቆም ይኣትዉ። እዚ ከዓኒ ከመይ ጌርና ክነፅርዮ ንኽእል? ደቅና ስለምንታይ እዮም ዝውሰዱ ዘለዉ? ብዙሕ ኣርእስትታት እዩ ዘለና። ብዙሕ ስለምንታይ ናብ ዕዳ ንኣቱ ዘለና? ስለምንታይ እዩ ወረቐትና ዝበላሾ? You know፣ ብዙሕ ኣርእስቲ እዩ ዘሎ። ብዙሕ ዕዮ ገዛ ኣለና። ግን ኣብ ክንዲ ዕዮ ገዛና ንገብር፣ እዚኣ ከምዚ ጌራ ዶ? እዚኣ ከምዚ ፈጢራ ዶ? ስእሊ ለጢፍካ ዶ? ኣብ ከምኡ ገዛ ከዓ 1100 ሰባት ይቕበሉ፣ ይርከቡ። You know፣ so ሽዑ እንታይ ንኸውን ኣለና? ዲስትራክትድ፣ ካብቲ ናትና ህይወት ንወፅእ ኣለና። ኣብ ዘይናትና ቢዝነስ ንኣትው ኣለና። ነናትና ቢዝነስ፣ ነናትና ህይወት እንተንገብር ግን ነቲኦም ጥዑያት ጥራይ፣ ወይ ጥዒቲ እየ ኣነ ማለት ኣይኮን፣ by the way፣ ነቲ ጥዑይ ቪድዮ ጥራይ ምስ ሰዓብናዮ፣ ነቲ ንዓኻ ዘዕብየካ። ናትና ሓንጎል ግን ዲስትራክትድ ስለ ድሮ ዝኾነ፣ በቃ ናብቲ ኔጋቲቭ እዩ ዝስሕበና። So you have to ask yourself፣ ስለምንታይ እየ ናብቲ ከክፉኡ ዝኸይድ ዘለኹ? እዚ ኸማን እኳ፣ you have to፣ ስለምንታይ እዩ እቲ ድራማ፣ ስካንዳል፣ ዘይናተይ ጉዳይ ዘገድሰኒ? ያ፣ because ካብቲ ናትካ ህይወት ክትሃድም ደሊኻ ኣለኻ። You know፣ so ስለምንታይ ኢኻ ክትሃድም ደሊኻ ካብቲ ህይወትካ? ንነብስኻ ሕተታ። You know፣ it's very important። ሓፍተይ ሕቶይ መልስለይ። ሓወይ፣ ኣነ እንዳተዛረብኩ ኩሉ ከንብቦ ኣይክእልን እየ። ሓደ። ካልኣይ ነገር፣ እስኻትኩም ከ ሕቶይ ትምልሱለይ ኣለኹም ድዩ? እሱ እንድዩ ዘዛርበኒ ዘሎ። ኣብቲ ዩቲዩብ ማንም ሰብ ሓደ ኮመንት ዝሓድግ የለን። ሓደ ክልተ እዮም። ኩሉ ግዜ ከዓ እቲኦም ትማሊ ኮመንት ዝሓደጉ ንፅብሒቲ ኮመንት ይሓድጉለይ። ሓደሽቲ ግን ኣይሓድጉን እዮም። እስኻ ግን ሕቶ ይመልስለይ ትብለኒ ኣለኻ። ኣይ ናይ ሕቶ እየ ክምልሰልካ? ኣብቲ ዩቲዩብ ኢኻ ትሓድጎ። እቲ ሕጊ ናይዚ ገዛ ከዓ በጃኹም ኣኽብርዎ። Not read to use social media. Yes, እቲ ሶሻል ሜድያ ንናትና ዕብየት ብዙሕ ክንጥቀመሉ ምኽኣልና። ሕጂ ንኣብነት ብዙሕ ኣማራጭ ኣሎ፣ ናይ ስራሕ ድዩ፣ ናይ፣ ምሻለኩም፣ በቃ፣ ኣዚ ገንዘብ ከየውፍርካ ባዕልኻ፣ ኣዚ ሕጂ ንኣብነት ኣሎ እንዶ ከምዚ ቢዝነስ ሳይድ ሃስል ክንዲ ዝኽፈል እሞኒ ምሳና ክትኣቱ ትኽእል ኢኻ። ኣብ ከምኡ ተጠንቀቑ በጃኹም። ክንደይ ንዓይ ከማን ይሕተት እየ፣ ክንድዚ ክትኸፍል እሞ ሽዑ ከምዚ፣ ሎጊን ትወሃብ ዶ ገለ ዶ? እስኻ ክትከፍል እንድሕር ኮንካ፣ you have to be careful, you have to check out። ማለት እስቲ እንታይ ዓይነት ቢዝነስ እዩ? እስኻ ገንዘብካ ካብ መዓስ እዩ ዝምለስ? እያ። እዚ ኣነ ዘምጻልኩም መብዛሕትኡ ግዜ ኣነ በቃ ተጠንቂቐ እየ ዘምጻልኩም፣ ድማ ፈትሽዎ መሊስኩም ይብለኩም። ኣነ እዝን እዝን ናይ ግድን ግበሩ፣ እዝን እዝን ብሉጽ እዩ ገለ ከማን ክብል ብዙሕ ኣይደልን እየ። በርካ ሓላፍነት ኩሉ ግዜ ክሳብ ውሱን ክስታይ ዝወስድ ዝኽእል። ንኣብነት ኣብዚኣ እዋን እዚኣ ጽብቕቲ እቲኣ ዌብሳይት፣ ደሓር ግን ምናልባት ይቕየር እዩ፣ ኖ? So anyway፣ እቲ ምዘምጻልኩም ኣነ ግን ብዙሕ ግዜ ከማን ከምዚኣ ሎቶሪ ኣላትኩም 12,000 ክትስዕር ትኽእል፣ ሓንሳብ ጥራይ ኢኻ ትምዝገብ፣ ገለገለ ኢለ ኣምፅኤልኩም ነይረ። ሕጂ ብዙሓት ኣይኣመንኩሞን፣ ግን፣ ናይ ጋዜጣ ኣርቲክል ኣብኡ ሓዲገልኩም፣ መንግስቲ ፍሉጥ ምዃኑ ነጊረኩም። So, I don't know። ስለዚ፣ የሕዋተይ ብሩኻት፣ ቀዳማይ ነገር እዚ ሴሬት ከዓ ናብኡ ክምለስ እየ እሞ፣ ሴሬት ክትርእይዎ ጸኒሕኩም፣ እዚ ኩሉ ፊዮሪ ክሰደለይ ዝጸንሐ የቐኒለይ ሴሬት ሓወይ ብሩኽ። Thank you። ይኣክል ከዓ፣ እንታይ ክብለኩም ይደሊ፣ እሱ፣ ኣብ ዓዲ እንግሊዝ እዩ ዘሎ። ደቂ ጀርመን እንድሕር ኣለኽን፣ just እቲ ኣብ ቪድዮ ረኣያ ኣሞኒ ኣብኡ ገሊጽዎ ኣሎ። መጀመርያ ሙዚቃ እዩ። በቃ ኣነ ደስ ይብለኒ፣ ወይ ካብ ካልእ ዓዲ ከማን ዓዲ እንግሊዝ፣ ነዊሕ ገይሩ፣ ስለዚ እንድሕር ተገዳስነት ኣለክን፣ ኣነ ከዓ እዚኢታት ኣገዳሲ እዩ። በርከ በበይንና ኢና ዘለና፣ ክንደይ ሲንግል ኣለዉ፣ ትላለይኦ በዓልኽን፣ ኣነ ብቴሌፎን ብቲክቶክ እየ ተፋሊጠዮ፣ ዝፈልጦ በዚ ጉዳይ እዚ ከዓ ኢና ተላሊና። ግን ኣነ ወላ ሓደ ጽቡቕ፣ ክስታይ ጽቡቕ ተመክሮ ኣለኒ ከም ሰብ፣ ማለት ከም ሓወይ፣ ብጣዕሚ ህዱእ ሰብ እዩ፣ ዝረዳዳእ ሰብ እዩ፣ ቶለራንት ሰብ እዩ። So just፣ ያ ረኣይዎ፣ ቀስ ኢልኩም ከዓ ትላለዩ፣ ማለትስኒ፣ ክስታይ እዚ ያ እንድዒ ኣባና ልሙድ ኣይኮነን፣ ግን እቲ ኩነታት እዩ ከምኡ እቲ ኩነታት እዩ ከምኡ ዝግድደና ዘሎ። በበይንና በብዓይነቱ ዓዲ፣ ስለ ፋሕ ኢልና ዘለና የሕዋተይ፣ እዚ ማስ ሜድያ ከዓኒ ንኸምኡ ንጠቀመሉ፣ ግን ብቕንዕና፣ ምልጋጽ ንሕደጎ። እቲኦም ሰባት ከምኡ ዝገብሩ፣ ከምኡ ፕሮግራም ዝገብሩ በዓል ሰላም፣ ጓል መምህር፣ እዚ ሓደ ንእሽተይ ቆልዓ ኣሎ፣ ሄኖክ ረሲዐዮ ከማን፣ ክንደይ ገይረ ካብ ዘይሪኦ፣ ብዙሓት ኣለዉ። መቸም፣ ያ፣ ብኣምሆ ሄኖክ ከማን ኣይጠቐስኩን፣ ሕጂ እየ ዘኪረዮ ከማን ይገርመኩም። እፍሬታ ትበሃል ኣላ። ንዕኦም ከዓ ከምኡ ክስፅዕሩ ከለዉ፣ ነቲኦም ሲንግል ክሕግዝዎም ከለዉ፣ እስኻትኩም እዚ ላግፂ ትሓድግዎ። ኣነ ሕጂ ብኸምኡ እየ ኦንላይን፣ ሶቪዞ ግዜ የብለይን፣ ከምዚ ሰዓታት ኮፍ ኢለ ከምኡ፣ እዚኣ ዶ ትሕሸካ፣ እዚኣ ዶ፣ እዚኣ ቀያሕ ዶ፣ ጸላም ዶ፣ ያ፣ you know, I don't have time ኣብኡ ኣብቲ ላይፍ ነዊሕ ክኣቱ። ግን፣ ቀንዲ፣ እቲኦም ከምኡ ዝገብሩ ስፖርት ግበርዎም። ብዙሕ ግዜ ንኻልእ ሰብ ኢሎም የጥፍኡ ኣለዉ ኣብ ኦንላይን፣ ኣብ ላይፍ። ተረዲእኩምኒ? እቲ ግዜ ከዓ እቲ ዝኸበረ፣ ንሓደ ሰብ ክትህቦ ትኽእል ገንዘብ መጻኢን ክያዳን እዩ። ብነጻ ግን ንኻልኦት ኣሕዋትና በይኖም ከይኾኑ ኢለን፣ እቲ ላግፂ ከዓ ትሓድግዎ እቲኦም ከምኡ ትገብሩ ማለት እዩ። ንኻልኦት ከምኡ ዘላግፁ ከዓ ትገንሕዎም እቲኦም ጥዑያት። And also፣ ያ፣ and also፣ ይቐኒለይ ሰረት ሓወይ። And also፣ እንድሕር እዚ ጉዳይ ትድግፍዎ ኮይንኩም ሼር በሉሉ ንዕኡ እሞ፣ እሱ እንድሕር ተዓዊቱ ከዓ ካልኦት ክስዕብዎ ተስፋ ይገብር። And ያ፣ ካብ ኩሉ ግን ብቕንዕና ንቀራረብ። ብሕልፊ ኣብ ኩሉ ዝበለጸ ቅንዕና እንድዩ፣ ግን ኣብ ቀንዲ ከዓ ኣብ ፍቕሪ ዓለም፣ ንጽቡቕ ኢልካ ትቐርቦ፣ ክስታይ ጽቡቕ ኢልካ ትቐርቦ ስኒ ጽቡቕ ማለት ስኒ፣ ጽቡቕ ክጽበየካ እዩ ኣገዳሲ። ማለት ኣብ ፍቕሪ ብሕልፍስ እንድሕር ተንኪፍካ ስኒ ዝያዳ እዩ ዝጎድኣካ። እዚ ከዓ ብሕልፊ ኣብ ሓበሻና ኣገዳሲ እዩ። ስለምንታይ? ኣቦኻ ጥቓኻ የለ፣ ኣዴኻ ጥቓኻ የለ፣ በበይንና ስለ ንቕመጥ፣ እቲኣ ሰበይትኻ ክንዲ ኩሉ እያ። ክንዲ ሰበይትኻ፣ ክንዲ ኣዴኻ፣ ክንዲ ሓፍትኻ፣ ክንዲ መሓዛኻ፣ ክንዲ ኩሉ ስለ ዝኾነት፣ እንድሕር ሓንሳብ ተተንኪፍካ፣ ክንደይ ኣለዉ ሰባት ብሰንኪ እቲኣ ሓንቲ ጓል፣ ዝወድቁ። ወይ ድማ ክንደይ ኣዋልድ ከ ኣለዋ መሳኪን ብሰንኪ ሓደ ወዲ ጭራሽ ዝስበራ፣ በቃ፣ you know፣ ድሕሪኡ ከማን ህይወተን ክሰርዕኦ ዘይክእላ። ስለምንታይ? ድሮ ብዘይ ብእኡ እኹል ትራውማ ኣለና። ንሕና ኤርትራውያን ዲና ሓበሻ ብጠቕላላ፣ ያ፣ እኹል ልዕሊ ዓቕምና ዝኾነ ጸገም፣ ሽግር ዘሕለፍናዮ እኹል ኣለና። ከምዚኢታት ክውሰኸና ከሎ፣ ኣብ ፍቕሪ ዓለም ከኣ መሊስካ ክትትንከፍ ከለኻ ብጣዕሚ ሓደገኛ እዩ። ስለዚ እንድሕር ዘይትደልዮ ኮንካ ኣይደልየካን እየ፣ እንድሕር ዘይትደልያ፣ ያ፣ ዘይትደልያ ኮንካ ኣይደልየክን እየ። እዚ ጭምልቕልቕ ኢልካ ኣቲኻ ግን ነቲ ሰብ ኣብ ዘይጉዳዩ ኣቲኻ ተበሊጽካሉ ዲኻ ገለ ዲኻ ብዝኾነ ምኽንያት፣ ብዝኾነ ጉዳይ ግዜኡ ከማን እንድሕር ቀቲልካሉ ጥራይ ከማን በለጽ እዩ። ገንዘቡ እንድሕር በሊዕኻዮ በለጽ እዩ። በቃ ንረብሓ ናትካ ኢልካ ብዝኾነ መገዲ ንረብሓ ክትቀርቦ ሰብ የብልካን። ከማን ከም ኖርማል መሓዙት ኣሕዋት ይሓይሽ ካብ ኣብ ፍቕሪ ዓለም ምስ ሓደ ሰብ ትጓዓዝ ጥዑይ መሲልካ ደሓር ከኣ ሸይጣን ኮይኑ ዝረኣየካ። እዚ ከኣ ሓደገኛ እዩ። ኣብ ብዙሕ ንሰምዖ ኣለና። ከምዚ ወዲ ክገብረልካ ከሎ ከኣ መሊሰ ሓንቲ እዚኣ ክብለክን፣ በርከ ኣብ ብዙሕ እዚ 13,000 ቪድዮ ጉዳይ ነይራ እንድያ ሎሚ ቅነ መሳኪን፣ መን እዩ? ኣነ እኳ ብዙሕ ኣይረኣኹን፣ ብዙሕ ክፈርድ ኣይክእልን እየ። ግን ሓንቲ ዘሕረቐትኒ እንታይ ኣብዚኣ ከኣ፣ ይቕሬታ፣ ሓንቲ ደስ ዘይበለትኒ፣ ሓንቲ ኣብ ኣዲስ ኣበባ ዝነበረት ሓበሻ ትዛረብ ነይራ፣ ሓንቲ ትግራወይቲ እያ፣ ከምኡ ኢላ ማለት እዩ፣ ኣነ ትግራወይቲ እየ፣ ግን ክንደይ ኤርትራውያን ክንድዚ ይሰዱለይ ዶ፣ ክንድዚ ይሕግዙኒ ዶ፣ ክንድዚ ኣብ ኦንላይን እያ፣ ኣብዚ ቲክቶክ፣ ንፍዕቲ ወይ ፍልጥቲ እያ። ያ፣ በቃ ምጭውቲ ጓል እያ፣ ወላ ሓደ፣ ግን እቲ ዝበለቶ ቶታሊ ኣነስኒ ክድግፎ ኣይከኣልኩን። ስለምንታይ? እንታይ እሞ 13,000 እንታይ ኣለዎ ድዩ? ኣነ እኮ 50,000 ዶላር ዝሰደዱለይ ኤርትራውያን ኣለዉ። እስኻ ኸኣ ብ13,000 ትበኪ። ውይ፣ ኣቲ ይቕሬታ ሓፍተይ መዓረይ፣ ግን፣ ኣይትሓዝለይ፣ ተጋጊኺ። እስኺ ኸኒ ኣብ ሙሉእ ህይወትኪ 13,000 ወይ 50,000 ዶላር ሰሪሕኺ ዶ ትፈልጢ? ብ50,000 ዶላር ናይ ጉልበት ሰሪሕኺ ዶ ትፈልጢ? ኣብ ሙሉእ ህይወትኪ ኣየእተኽዮን ትኾኒ ከማን። እስኺ ግን 50,000 ዶላር፣ እቲኦም 50,000 ዶላር ዝሰዱልኪ ዘለዉ ኸኣ፣ ያ፣ ሕሙማት ክኾኑ ኣለዎም። ወይ ብዝኾነ መገዲ፣ ብዘይከውን መገዲ ዘምጽእዎ ገንዘብ ክኸውን ኣለዎ። በርካ ሓደ ሰብ ዝሰርሕ 50,000 ዶላር ስቕ ኢሉ ክሰደልኪ ይክእልን እዩ። ኮንትሮባንዳ እንድሕር ኮይኑ ግን ወይ ዝኾነ ጸሊም ጉዳያት ዘይከውን ገለመለ እንድሕር ይገብሩ ኮይኖም ብቐሊሉ ገንዘብ ዝረኽቡ፣ እሱ ጥራይ 50,000 ዶላር ክሰደልኪ ዝኽእል። ኣንኳይ 50,000 ዶላር ንዓኺ ክሰድድ ስኒ ኣብ ኤውሮጳ ዘሎ ሰብ 50,000 ዶላር ኣብ ዓመት ዘየእትዉ ኣሕዋትና መዓት እዮም ሓፍተይ መዓረይ። እስኺ ከኣኒ እቲ ናይ 13,000 ናይ ዝሓውና ከምዚ ክተናእስዮ፣ ከምዚ ሻሂ እንድዩ ዓዲምዋ ዓይነት ናይ ሻሂ እንድዩ ከፊልላ፣ it's not okay. You know፣ እሱ መሊሱ እስኒ ክዋረድ፣ እንድሕር ናይ ብሓቂ ተዋሪዱስ ተዋሪዱ ኣሎ እኹል። መሊስካ ከኣኒ፣ ክተዋርዶ፣ it's not fair, you know። ሕጂ እቲአን ኣዋልድ ግን፣ ናታ ግን እንታይ፣ መሊሰ ከማን ከምፅኦ ይኸውን እየ እዚኣ ከም ሓንቲ ቪድዮ፣ በርከ ናታ ግን እንታይ ምሂርኒ፣ ሓቀን እየን፣ ሰሪሐን ዘይፈልጣ እዚአን፣ ሓቀን እየን። ኣብ ቲክቶክ እንዳወዓልካ ደኣ 50,000 ዶላር እንድሕር ትረክብ ኮንካስ፣ እንታይ ገዲስካ? ኣየናይ ትፈልጦ ስራሕ? ኣይምልከተካን እዩ ስራሕ ንዓኻ። ክሳብ እቲኣ ጽባቐ ዘላትካ። ምስ ኣረግካ ግን መን እዩ ቁሊሕ ኢሉ ዝርእየካ? 1 ዶላር ከማን ኣይሰደልካን። እሱ እዩ እቲ ጠንቂ፣ you know። በቲ ጽባቐ ናትኪ ድዩ? ብምንታይ፣ እንታይ ስለ ዝበልክዮ ኢኺ 50,000 ዶላር ዝሰደልኪ? ከመይ ስለ ትዘናጋዕዮ ኣብ ቴሌፎን እዩ? ብርከ እስኻ እኳ ነቲ ሰብ ኣብ ፋንታሲ ዓለም ኢኻ ስለ ጽምዋ ዘለዎ፣ ስለ ናፍቖት ዘለዎ፣ ብዘይ ልቦም ሽዑ ይሰዱ። እሳቶም እኳ ፈትዮም ኣይኮኑን። ከምዚ ምሽ ኣለኩም ፋንታሲ ወርልድ፣ እቲ ፍቕሪ ዓለም ስለ ዝምነይዎ እኳ እዮም፣ ዝትምነይዎ እዮም ከምኡ ጽሉላት ብገንዘብ፣ ገንዘብ ኣዝማዝስኒ፣ ገንዘብ እንድሕር ሰዲደላስኒ፣ ክርድኣ እዩ እቲ ናተይ ፍቕሪ ናተይ። ያ፣ ግን እሱ ኣይኮነን፣ ሓቀኛ ፍቕሪ እንድሕር ኮይኑ ሳንቲማ ክትሰደላ ኣየድልየካን እዩ። ሓቀኛ እንድሕር ኮይኑ ወይ ዓቕምኻ ጥራይ ትሰደላ። ዓቕምኻ፣ ልዕሊ ዓቕምኻ ከዓ ንማንም ጓል ኣይትስደደላ። መንዓቒኻ እዩ በል፣ መንዓቒኻ እዩ። ንዓኻ ኣወዳት ንጽቡቕ ይመስሎም። እዚ ግን ድማ ነቲ ኣጓል እንታይ ትምህር ኣለኻ? ዋው፣ ቀጻሊ ክሰደለዩ። You know፣ ከማን ዘይሓሰበቶ ዝያዳ ናይ ረብሓ ክትከውን እያ። በርከ ክትለምዶ እያ። እንድሕር ዝለመድካዮ፣ ገንዘብ ከዓ ብጥርሑ ክትሓድጎ ከቢድ እዩ። በቃ ከምኡ ክቕጽል ኢኻ ትደሊ፣ ተረዲእኻኒ? ካብ ኩሉ ግን እዚአን ኣንስቲ ኣዋልድ ናይ ገንዘብ ጉዳይ 13,000 ወላ ሓደ ኣይኮነን ዝብላ፣ ብጠቕላላ ከምዚ እዚኣ ሓፍትና፣ ክስታይ፣ ስለ ዘይፈልጦ እየን። ማተማቲክስ በቃ ብሓፂሩ ናይ ማተማቲክስ ፀገም ኣለዎን ይብል ኣነ። እሱ ጥራይ ዘይኮነ ከዓ፣ ዋጋ ናይቲ ገንዘብ ኣይፈልጦን እየን፣ ክፈልጦ ከዓ ኣይክእላን እየን፣ ሰሪሐን ስለ ዘይፈልጣ። Very simple። ሰብ ዝሰርሕ ግን ይፈልጥ እዩ ትርጉም 13,000፣ 50,000፣ ኣንኳይ 13,000 ስኒ 100,000፣ 100 ከማን፣ 100 ኦይሮስ እንታይ እያ፣ ክንደይ ሰዓት ክትሰርሓላ ኣለካ ዝያዳ ይፈልጦ እዩ። ስለዚ፣ ያ፣ ብዙሕ ዘረባ እንዲቆኒ ናይ ዚአን 13,000 ዶላር ግን፣ የሕዚንኒ ከምኡ ክትሰምዕ ካብ ሓንቲ ጓል፣ እንታይ እሞ ኮይኑ፣ ኣይ ናይ ገንዘብ ኮይኑ፣ ዋ፣ ካልኦት ኣብ ዓመት ከማን፣ ዘቐምጥዎ የለን። እዚ ማለት ክንድኡ፣ ዘቐምጡ የለን፣ ተረዲኹምኒ? ኣብ ክንደይ ዓመት፣ ሽፓርን ዝገብርዎ ገንዘብ እዩ 13,000 ንገሊኡ ሰብ፣ ተረዲኹምኒ? Anyway, it's very sad፣ እቲ ናትና ኩነታት sometimes። Anyway፣ ብሩኽ መዓልቲ፣ ብሩኽ ለይቲ፣ ጠቒሙኩም ክኸውን ተስፋ ይገብር። እዚኣ ቪድዮ ከዓ ነዋሓ ኮይና። Anyway፣ ግን፣ ኣገዳሲ ኣርእስትታት እዩ ኩሉ እዚ፣ ኩሉ፣ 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 ኩሉ። Thank you። በርከ፣ እንድሕር እቲ ሰብ፣ ከምዚ፣ በብሓደ ተተንኪፉ ንምሸቱ እቲ ሕብረተሰብ ይዓንዋ ኣሎ፣ ብሓፂሩ ይዓንዋ ኣሎ እቲ ሕብረተሰብ። እንድሕር ብዙሕ ሰብ ተጎዲእና እቲ ጉድኣት፣ እቲ ሕብረተሰብ ስኒ እንዳደኸመ እዩ ዝመፅእ። ብዙሓት ድኹማት ሰባት እንድሕር ኣለዉ ኣብቲ ሕብረተሰብ ብሰንኪ ፍቕሪ ዓለም ድዩ ብሰንኪ ዝኾነ ምኽንያታት ድዩ እንድሕር ተጎዲኦም ብጠቕላላ እቲ ሕብረተሰብ ብርቱዕ ክኸውን ኣይክእልን እዩ። ተረዲኹምኒ? ስለዚ በጃኹም፣ እቲ ዝጠቅም ትብልዎ ሼር በልዎ። Thank you። ክሳብ ሕጂ ምሳይ ምፅናሕኹም። ለይቲ ምድሪ ኣኺሉ እዩ። ድቃስና ግዜ ንግበር፣ ናይ ድቃስና ንግበር። ብሩኽ ለይቲ። ባይ።